ሃሌሉያ፣ ሃሌሉያ፣ ሃሌሉያ። የሱስ ጎይታ ኢኻ። የሱስ ጎይታ ኢኻ። የሱስ ጎይታ ኢኻ። ሃሌሉያ። ተመስገን የሱስ፣ ተመስገን የሱስ። ሃሌሉያ። ብስም የሱስ ክርስቶስ ጉባኤና ክንጅምር ኢና። ሃሌሉያ። ብምሕረት እግዚኣብሔር ተደጊፍና፣ ሃሌሉያ። ብረድኤት ኣምላኽ ተደጊፍና፣ ሃሌሉያ። ኣብዚ ዘብጽሓና እግዚኣብሔር እዩ፣ ሃሌሉያ። ነዛ ዕለት እዚኣ ክንሪኣ ዝገበረ ንሱ ህያው እዩ ኣምላኽና፣ ሃሌሉያ። ሃሌሉያ። ኣብ ዘለናዮ ኮይንና፣ ሃሌሉያ፣ ብዘየገድስ ቦታን ሰዓትን እግዚኣብሔር ኣብ ኩሉ እዩ ዝርከብ፣ ሃሌሉያ። ብመንፈሱ ኣብ ማእከልና ኣሎ፣ ሃሌሉያ። ቦታን ግዜን ዘይድርቶ እግዚኣብሔር፣ ሃሌሉያ። ንጉስና ህያው እዩ፣ እግዚኣብሔር ይመስገን። ኣብ ዘለናዮ ኮይንና እስኪ ኣእዳውና ሓፍ ኣቢልና ንጎይታ ንባርኮ እስኪ፣ ሃሌሉያ። ብኣኻ እየ ዝነብርን ዝወሳወስን ንበሎ እስኪ፣ ሃሌሉያ። ኩሉ ምእታወይ ምውፅአይ ብኣኻ እዩ እግዚኣብሔር፣ ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። ብኣኻ እዩ እግዚኣብሔር። ብኣኻ እዩ ጎይታ የሱስ፣ ሃሌሉያ። ብሓጎስ ክንወፅእ፣ ብሰላም ክንስነ ትገብር ንስኻ ኢኻ እግዚኣብሔር። ብኣኻ ባህ ብለና ኣሎ፣ እንታ ናይ እስራኤል ቅዱስ እዩ እግዚኣብሔር። ሃሌሉያ። ብምሕረትካ ተኸሊልና፣ ብምሕረትካ ተደጊፍና እግዚኣብሔር ንነብር ስለ ዘለና ነመስግነካ ኣለና እግዚኣብሔር። ከማኻ ዝበለ ኣምላኽ የለን። ሃሌሉያ። ከማኻ ዝበለ ጓሳይ ኣምላኽ የለን። ሃሌሉያ። ከማኻ ዝበለ ሓያል ኣምላኽ የለን እግዚኣብሔር። ንባርኾ ኣለና ነቲ ዓብ ስምካ፣ ንውድሶ ኣለና ኦ እግዚኣብሔር። ከማኻስ መን እዩ? ንጉስ ናይ ነገስታት፣ ሃሌሉያ፣ ርእሲ ሓያላት ዝኾንካ እግዚኣብሔር፣ ሃሌሉያ፣ ተመስገን። ሃሌሉያ፣ ተመስገን። ተመስገን ንብለካ የሱስ፣ ተመስገን። ተመስገን ንብለካ፣ ተመስገን። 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 ብነገር ኩሉ ጻድቕ ኢኻ እሞ ተመስገን። ተባረክ፣ ተባረክ። ብነገር ኩሉ ጻድቕ ኢኻ እሞ ተባረክ። ነብሰይ ተምልኸካ ኣላ፣ ተመስገን። ነብሰይ ተኽብረካ ኣላ፣ ተመስገን። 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 ብነገር ኩሉ ጻድቕ ኢኻ እሞ ተመስገን። ብኹሉ ነገሩ እግዚኣብሔር ህያው እዩ። ብኹሉ ነገሩ እግዚኣብሔር ጻድቕ እዩ። ሃሌሉያ። እግዚኣብሔር ጻድቕ እዩ። ሃሌሉያ። ህያው እዩ ኣምላኽና፣ ህያው እዩ ኣምላኽና፣ ጻድቕ እዩ ኣምላኽና። ንባርኮ። ሃሌሉያ፣ ሃሌሉያ። ተመስገን፣ ተመስገን፣ ተመስገን። እግዚኣብሔር ኣምላኽ ኢኻ። ንጉስ ኢኻ እግዚኣብሔር፣ ሓያል ኢኻ፣ ጎይታ ጎይቶት ኢኻ፣ ኣምላኽ ኣማልኽቲ ኢኻ እግዚኣብሔር። ንባርኾ ኣለና ነቲ ዓቢ ስምካ፣ ንባርኾ ኣለና ነቲ ዓቢ ስምካ፣ ንውድሶ ኣለና። ሃሌሉያ፣ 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 ሃሌሉያ። ተመስገን ንብለካ። ሃሌሉያ፣ ምለኮ ህይወትና ናትካ ኢና ጎይታ ናይ ብሕትና። ተመስገን የሱስ ተመስገን፣ ተመስገን ጎይታ ተመስገን፣ ተመስገን የሱስ ተመስገን። ነፍሰይ ተኽብረካ ኣላ ተመስገን፣ ነፍሰይ ተኽብረካ ኣላ ተመስገን፣ ተመስገን፣ ተመስገን። ብነገር ኩሉ ጻድቕ ኢኻ እሞ ተመስገን። ሃሌሉያ። ኣምላኽና ጻድቕ እዩ፣ እግዚኣብሔር ይመስገን። ምንም ዘይተረኽቦ፣ ሃሌሉያ። ንጹህ ክንሱ ስለና ዝተገርፈ፣ ስለና ዝሞተ፣ ስለና ዝቖሰለ ጎይታ፣ ሃሌሉያ። ዘለኣለማዊ ዝኾነ ፍቕሩ፣ በቲ ዘይልወጥ ፍቕሪ ዘፍቀረና፣ ሃሌሉያ። ካብ ድቕድቕ ጸልማት ናብ ዘገርም ብርሃን ዘስገረና እግዚኣብሔር፣ ሃሌሉያ። እቲ ዝተሓርደ ገንሸል የሱስ በጊዕ ፋሲካና፣ ሃሌሉያ። ነመስግኖ እስከ፣ ሃሌሉያ። ኣሕዋተይ፣ ህይወትና እናረኣና፣ ሃሌሉያ፣ ዝተገብረልና ነገር እናረኣና ንጎይታ ንወድሶ እስከ፣ ሃሌሉያ። ኣምላኽና ህያው እዩ፣ እግዚኣብሔር ይመስገን። ተመስገን። ሃሌሉያ፣ ሃሌሉያ። በዛ ሰዓት እዚኣ ንሰግደልካ ኣለና። በዛ ሰዓት እዚኣ ንውድሰካ ኣለና። በዛ ሰዓት እዚኣ ነኽብረካ ኣለና። እግዚኣብሔር ኣምላኽና ክትበሃል ስለ ዘይሓፈርካ ተመስገን። ንጉስና ክትበሃል ስለ ዘይሓፈርካ ተመስገን። ብሽም የሱስ ክርስቶስ ነመስግነካ ኣለና። ብሽም የሱስ ክርስቶስ ልዕል ነብለካ ኣለና። ሃሌሉያ፣ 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 ሃሌሉያ። ወእግዚኣብሔር ኣምላኽ ንጸሊ ኣለና። እግዚኣብሔር ኣምላኽ ኣብ ማእኸልና ግብሪ ሓይሊ ክኸውን፣ ኣብ ማእኸልና ተኣምራት ክኸውን፣ ኣብ ማእኸልና ምጽንናዕ ክኸውን፣ ኣብ ማእኸልና ወእግዚኣብሔር ምብርታዕ ክኸውን፣ ኣብ ማእኸልና ወእግዚኣብሔር ኣምላኽ ምኽሪ ኣጋንንቲ ዘበለ ክፈርስ ብሽም የሱስ ክርስቶስ ይጽሊ ኣለኹ። ብስም የሱስ ክርስቶስ ይጽሊ ኣለኹ። ብስም የሱስ ክርስቶስ ይጽሊ ኣለኹ። ናይ ለውጢ ለይቲ ክኾነልና፣ ናይ ለውጢ ምሸት ክኾነልና ብስም የሱስ ክርስቶስ ይጽሊ ኣለኹ። ሓንቲ ቃል ጥራይ ተዛረብ፣ ጓለይ ድማ ትፍወስ ዝበለ ባርያኻ ወእግዚኣብሔር። ሓንቲ ቃል ጥራይ ተዛረብ፣ ህይወትና ዝልውጥ ወእግዚኣብሔር ኣምላኽ። ኦ ሃሌሉያ፣ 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 ሃሌሉያ። በታ ብሓንቲ ምትንካፍ ንያዕቆብ፣ ሃሌሉያ፣ ታሪኹን ህይወቱን ዝለወጥካ ጎይታ፣ ሓንቲ ምትንካፍ ክትኮነልና ንጸሊ ኣለና በዛ ምሸት እዚኣ። መንፈስካ ኣብ ማእኸልና ከይተኸልከለ ይመላለስ ብሽም ኢየሱስ ክርስቶስ። በናዝሬቱ በኢየሱስ ክርስቶስ፣ በናዝሬቱ በኢየሱስ ክርስቶስ። መንፈስካ ብሓይሊ ወእግዚኣብሔር ኣምላኽ ይተንክፈና። መንፈስካ ብሓይሊ ወእግዚኣብሔር የጸናንዓና ብሽም ኢየሱስ ክርስቶስ። ኦ ሃሌሉያ፣ ኦ ሃሌሉያ፣ ሃሌሉያ። እቲ ንሰማያት ደመና ዘጎልብብ፣ ንብዘላ ምድሪ ዝሓሊ ዝምግብ፣ እቲ ብሩኽ ኢየሱሰይ ይኹኖ ምስጋና። ስምካ እባርኾ ብጥዑም ደሃይ ቃና። እቲ ንሰማያት ደመና ዘጎልብብ፣ ንብዘላ ምድሪ ዝሓሊ ዝምግብ፣ እቲ ብሩኽ ኢየሱሰይ ይኹኖ ምስጋና። ስምካ ንባርኾ ብጥዑም ደሃይ ቃና። ይግባእካ እዩ፣ ይግባእካ እዩ ክትውደስ፣ ይግባእካ እዩ እግዚኣብሔር ኣምላኽ ልዕል ክትብል፣ ይግባእካ እዩ እግዚኣብሔር ህዝብኻ ክዝምረልካ፣ ይግባእካ እዩ እግዚኣብሔር ኣምላኽ ክትግልገል፣ ይግባእካ እዩ እግዚኣብሔር ኣምላኽና። ሃሌሉያ። እዚ ዓቢ ዕጫ እዚ ስለ ዝሃብካና ነመስግነካ ኣለና። እዚ ዓቢ ዕጫ፣ እዚ ዓቢ ዕድል ስለ ዝሃብካና ንባርኸካ ኣለና ኣቦ። ተመስገን፣ ተመስገን፣ ተመስገን። ሃሌሉያ። እግዚኣብሔር ሓያል እዩ። ሃሌሉያ። ስሙ እግዚኣብሔር እዩ። እቲ ኣብ ውግእ ዝብርትዕ ኢልዎ ቃል እግዚኣብሔር። ሃሌሉያ። እቲ ኣብ ውግእና ዝብርትዕ። ሃሌሉያ። ኣሜን። የሱስ ተመስገን። ተመስገን የሱስ። ሃሌሉያ፣ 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 ሃሌሉያ። እስኪ በዚ መንፈስ እዚ ከለና ቃል እግዚኣብሔር ከንብብ። እግዚኣብሔር ይመስገን። እዚ ቃል ሓቂ እዚ እቲ ዘጸናንዕ፣ እቲ ዝመርሕ፣ እቲ ዝገንሕ፣ እቲ ኩሉ ዝገብር ኣብ ህይወትና፣ እቲ ልዕሊ እዚ ኩሉ ዝኾነ ኣብ ህይወትና መዘና መወዳድርትን ዘይብሉ ቃል ኣምላኽ እዩ ኣሕዋተይ። ሃሌሉያ። ቃል ኣምላኽ ከዓ እንታይ እዩ ዝብለና? እግዚኣብሔር ይመስገን። ኣብ ማቴዎስ 5ይ ምዕራፍ ከንብበ፣ እግዚኣብሔር ይመስገን። ካብ 1 ጀሚረ ኩላህና ንፈልጦ እዩ፣ እግዚኣብሔር ይመስገን። ብዙሕ ህዝቢ ምስ ረኣየ ናብኡ ናብ ከረን ደየበ። ምስ ተቐመጠ ኸዓ ደቂ መዛሙርቱ ናብኡ ቀረቡ። ሃሌሉያ። ኣፉ ከፊቱ ከምዚ እናበለ ድማ መሃሮም ኢሉ። ሃሌሉያ። ብመንፈስ ድኻታት መንግስቲ ኣምላኽ፣ መንግስተ ሰማያት ናቶም እያ እሞ ብፁዓን እዮም። ዝጊሁ ምጽንናዕ ክረኽቡ እዮም እሞ ብፁዓን እዮም። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ጽድቂ ዝጠምዩ ዝጸምኡን ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። እንተ ጸረፉኹምን እንተ ሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛረቡኹም ብፁዓን ኢኹም። ከምኡ ኸዓ ቅድሜኹም ዝነበሩ ነቢያት ሰጒጎሞም እዮም እሞ ኣብ ሰማያት ዓስቢ ኣለኩም። ብዙሕ ስለ ዝኾነ ተሓጎሱ። ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ ድማ ይበልኩም ይብል። እግዚኣብሔር ይመስገን። እቲ ናይ ምጽማእ ነገር እዩ ዝዛረበና ዘሎ። እግዚኣብሔር ይመስገን። ካብ ላዕሊ ጀሚርና ድሕሪ ርኢናዮ ኩሉ ካብ ብመንፈስ ድኻታት ዝደልይዎን መንፈስ ኣምላኽ ዝጸምእዎ ብፁዓን እዮም ኢሉ። ሃሌሉያ። ዝጊሁ ብዛ ምድሪ፣ ሃሌሉያ፣ ምጽንናዕ ክረኽቡ እዮም እሞ ብፁዓን እዮም። ዓቃላት ድማ ንምድሪ ክወርስዋ እዮም እሞ ብፁዓን እዮም። ጽድቂ ዝጠምዩን ዝጠምኡን ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። እንተ ጸረፉኹምን እንተ ሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛረቡኹምን ብፁዓን ኢኹም። ኣሕዋተይ፣ ህይወትና ከመይ ኣሎ እናረኣና ኢና ክነንብቦ ዘለና። እግዚኣብሔር ይመስገን። ገበርቲ ሰላም ደለና፣ ጽሩያት ልቢ ደለና፣ መሓርቲ ደለና፣ ዓቃላት ደለና፣ ንጉሂ ደለና፣ ብመንፈስ ከድኻታት ደለና፣ ንመንፈስ ቅዱስ ንጸምኦን ንደልዮን ደለና። ሃሌሉያ። እዚ እንተለና ብፅእና ኣለና ኣሕዋተይ። ሃሌሉያ። ብፁዓን እዮም፣ ብፁዓን እዮም፣ ብፁዓን እዮም፣ ብፁዓን እዮም ይብለና ኣሎ። እግዚኣብሔር ይመስገን። ልቢ ነፍሲ ወከፍና ነዚ እናመርመርና፣ ሃሌሉያ፣ ንጎይታ ክንባርኾ ኢና። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ኣምላኽና ሰናይ ኢኻ። ሃሌሉያ። ነመስግነካ ኣለና እግዚኣብሔር። ልዕሊ ኩሉ ኢኻ እግዚኣብሔር፣ ከማኻ ዝበለ የለን ጎይታ የሱስ። ኣሜን። ሃሌሉያ፣ ሃሌሉያ። ተመስገን። ሃሌሉያ። ኣሕዋተይ፣ እንታይ ንሓልፍ ኣለና ኣይፈልጥን። እግዚኣብሔር ይመስገን። እግዚኣብሔር ግን ንነፍሲ ወከፍና ይርእየና ኣሎ። ብጥዕና እንተኾነ፣ ብዝተፈላለየ፣ ብሓሳብ፣ ብጭንቀት፣ ብሓዘን፣ ብዝተፈላለየ ንሓልፍ ኣለና ዶ ኣሕዋተይ? እግዚኣብሔር ግን ምሳና ኣሎ። እግዚኣብሔር ይመስገን። እቲ ዘይፍለየና እግዚኣብሔር፣ እቲ ካብ ትንፋስና ዝቐርብ፣ ኩሉ ግዜ ዝሰምዓና፣ ምሳና ዝኾነ፣ ፍቕሩ ዘይልወጥ ኣምላኽና ምሳና ኣሎ ኣሕዋተይ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኣብቲ ዘይከኣል ዘይከውን ዝበሃል፣ ዕሽነት ተኾነ ኣሚንካ ደው ምባል፣ ንቓልካ ሒዘዮ ግዜ ተተመተ፣ ጸላኢ ኸባጩ ዋላ ተፈተነ፣ እመስግን ኣለኹ ተመስገን ከይኮነ፣ ተመስገን ከይኮነ፣ ተመስገን ከይኮነ፣ ተመስገን ከይኮነ። ኣብቲ ካብቲ ዘይከኣል ዘይከውን ዝበሃል። ኣሕዋተይ፣ እንታይ ኣሎ ኣይከውንን ኢልና ፋይሉ ዝተዓጽወ? ሃሌሉያ፣ ሃሌሉያ። ኣብቲ ዘይከኣል ዘይከውን ዝበሃል፣ ዕሽነት ተኾነ ኣሚንካ ደው ምባል። ንቓልካ ሒዘዮ ግዜ ተተመተ፣ ጸላኢ ኽባጩ ዋላ ተፈተነ፣ ኣመስግን ኣለኹ ተመስገን ከይኮነ፣ ተመስገን ከይኮነ። ተመስገን ከይኮነ፣ ተመስገን ከይኮነ፣ ይኣምነካየ፣ ይኣምነካ፣ ይኣምነካየ፣ ይኣምነካ፣ ጎይታ የሱስ። ይኣምነካየ፣ ይኣምነካ፣ ይኣምነካየ፣ ይኣምነካ፣ ጎይታ የሱስ። ክብሪ ይህበካ፣ ክብሪ ይህበካ፣ ክብሪ ይህበካ። ካልኢኻ ክትገብሮ ቃልካ፣ ካልኢኻ ክትገብሮ ቃልካ፣ ካልኢኻ ክትገብሮ ቃልካ፣ ካልኢኻ የሱስ ክትገብሮ ቃልካ። ኣብቲ ዘይከኣል ዘይከውን ዝበሃል፣ ዕሽነት ተኾነ ኣሚንካ ደው ምባል። ንቓልካ ሒዘዮ ግዜ ተተመተ፣ ጸላኢ ኽባጆ ዋላ ተፈተነ፣ ኣመስግን ኣለኹ ተመስገን ከይኮነ፣ ተመስገን ከይኮነ፣ ተመስገን ከይኮነ፣ ተመስገን ከይኮነ። ይኣምነካየ፣ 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 ጎይታ የሱስ። ይኣምነካየ፣ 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 ጎይታ የሱስ። ሃሌሉያ። ውሕስነት ዝህብ ምርኩስ። ኣሎ። ክረአ ዝግመት ተስፋ ኣብ ዘይብሉ፣ ኩነታት ረጊጸ ይሓብሮ ንቓልካ። ከይረኤኹ ገና ኩሉ ባርኸካ። ዘየለ ክህሉ ኤልሻዳይ ኢኻ፣ ኤልሻዳይ ኢኻ። ኤልሻዳይ ኢኻ፣ ኤልሻዳይ ኢኻ። ይኣምነካየ፣ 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 ጎይታ የሱስ። ይኣምነካየ፣ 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 ጎይታ የሱስ። ኩነታት ረጊጾም ተስፋ ንኸቑርጹ፣ ጸላእተይ ብጉርሖም በረኸተይ ክሰርቁ፣ ብእምነት ምጽባይ ተበልዎ ከንቱ፣ በተሓሳስባይ ተኾነ ዘይምቹ፣ የሱስ ህያው ኢኻ፣ ኣይኮነን ከምኡ፣ ኣይኮነን ከምኡ፣ ኣይኮነን ከምኡ፣ ኣይኮነን ከምኡ። ይኣምነካየ፣ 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 ጎይታ የሱስ። ክብሪ ይህበካ፣ ክብሪ ይህበካ፣ ክብሪ ይህበካ። ካልእ ኢኻ ክትገብሮ ቃልካ፣ ካልእ ኢኻ የሱስ ክትገብሮ ቃልካ፣ ካልእ ኢኻ ክትገብሮ ቃልካ፣ ካልእ ኢኻ የሱስ ክትገብሮ ቃልካ። ክሓልፎም ከሎ ጎቦታት ክግዕዙ፣ መልሲ ከም ዘይርከብ ክዓጽዉ ተቖሙ። ከምቲ እትሪኦ ቀይሪ ክኽውሉ፣ ጥዑም ከም ዘይመጽእ ደሃይ እንተስምዑ፣ ቃልካ ሰዓሪ እዩ፣ ኣይቅበሎን ፍጹም፣ ኣይቅበሎን ፍጹም። ኣይቅበሎን ፍጹም፣ ኣይቅበሎን ፍጹም። ይኣምነካ እየ፣ ይኣምነካ፣ ይኣምነካ እየ፣ ይኣምነካ ጎይታየ። ይኣምነካ እየ፣ ይኣምነካ፣ ይኣምነካ እየ፣ ይኣምነካ ጎይታየ። ክብሪ ይህበካ፣ ክብሪ ይህበካ፣ ክብሪ ይህበካ። ካልእ ኢኻ ክትገብሮ ቃልካ፣ ካልእ ኢኻ ክትገብሮ ቃልካ፣ ካልእ ኢኻ ክትገብሮ ቃልካ፣ ካልእ ኢኻ የሱስ ክትገብሮ ቃልካ። ሃሌሉያ። ካልእ ኢኻ ክትገብሮ ቃልካ፣ ካልእ ኢኻ የሱስ ክትገብሮ ቃልካ። እውስኸሉ እምበር ኣየጉድልን ምስጋና፣ ኣየጉድልን። እውስኸሉ እምበር ኣየጉድልን ምስጋና፣ ኣየጉድልን ንዓኻ የሱስ፣ ንዓኻ የሱስ። ብምሉእ ልበይ፣ ብምሉእ ልበይ፣ ብምሉእ ልበይ መሊሰ ወስኽ፣ መሊሰ ወስኽ፣ መሊሰ ወስኽ፣ መሊሰ ወስኽ። ሃሌሉያ። ይዕዘዝ ምስጋና፣ ይዕዘዝ ምስጋና፣ ይዕዘዝ ምስጋና፣ ይዕዘዝ። የሱስ ክርስቶስ ጎይታ እዩ። ሃሌሉያ። ንእግዚኣብሔር ኣመስጊንና ኣይንጸግቦን ኢና። እግዚኣብሔር ይባረኽ። ሃሌሉያ። ኣብቲ ዘይከኣል ምሳና እዩ። እግዚኣብሔር ይመስገን። ሃሌሉያ። ኣብ ማዕበላት ምሳና እዩ እግዚኣብሔር። ሃሌሉያ። ኣብ ዝተፈላለየ እንሓልፎ ዘበለ ኩሉ እግዚኣብሔር ምሳና እዩ። ጓሳይና እዩ። እግዚኣብሔር ይመስገን። ስለዚ በዚ ባህ እናበለና ንእግዚኣብሔር ክብሪ ክንህቦ ይግባእ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ቀጺልና ናብቲ መዳርግቲ ዘይብሉ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። ኩላህና ድማ ናብኡ ቢልና ልብና ንእግዚኣብሔር ንሃቦ ማለት እዩ። ጎይታ ይባርኩም። ተባረኹ። ክብሪ ንእግዚኣብሔር ይኹን። ከመይ ቀኒኹም? ድሓን ዶ ቀኒኹም? ብመስመር ትከታተሉ ዘለኹም፣ ኣብ ኣጸዱ እውን ዘለኹም፣ እግዚኣብሔር ፍቓዱ ኮይኑ፣ ሎሚ ኸኣ ኣብ ዕድሜና እዚ መዓልቲ እዚ እግዚኣብሔር ወሲኹ፣ ብስሙ ክንእከብ፣ ቃሉ ኸኣ ኣብ ዙርያ ቃሉ ኮይንና ቃሉ ክንሰምዕ ዕድል ስለ ዝሃበና ንእግዚኣብሔር ኣምላኽና ኣዚና ነመስግኖ። ኣብቲ ተኸታታሊ ትምህርትና ሒዝናዮ ዘለና ካልኣይ ክፋል ግብሪ ሃዋርያት ካብ ምዕራፍ 13 ጀሚርና ንቕጽሎ ዘለና እቲ ጉዕዞ ሃዋርያ ጳውሎስ ሚስዮናዊ ጉዕዞ ቀዳማይ ጉዕዞ ርኢና፣ እቲ ካልኣይ ጉዕዞ ሃዋርያ ጳውሎስ ናይ ኣገልግሎት ወንጌል ዝፈጸሞ ኢና ንርኢ ዘለና። ሕጂ እቲ ጉዕዞ ካብቲ ዝጀመረሉ ካብ ምዕራፍ 13 ዝረኣናዮ ማለት እዩ። ካብኡ ተበጊሱ ኸኣ ንኻልኣይ ግዜ፣ እቲ ወንጌል ኣብ ኩሉ ቦታታት እናገስገሰ እናነገረ፣ ምስቶም መገላግልቱ ሓደ ጋንታ ኮይኑ እናተጓዕዘ ክኸይድ ከሎ፣ ሕጂ ኣብ ኤሮጳ ከም ዝበጽሐ፣ ኣብ ኤሮጳ ኣብ ፊልጲ ትበሃል ከተማ ከም ዝበጽሐ፣ ነቲ ወንጌል ከኣ ኣብኡ ከም ዝነገርዎ፣ ኣብኡ ምስ ነገርዎ ንመጀመርያ ግዜ ንወንጌል ሰሚዓ ዝተኣዘዘት ሊድያ ዝተባህለት ነጋዲት ሸያጢት ቀይሕ ሃሪ ዝነበረት፣ ከመይ እቲ ወንጌል ኣምላኽ ኣብ ህይወታ ለውጢ ኣምጺኡ፣ ታሪኻ ዝቐየረ፣ ህይወታ ከም ተቐየረ ኸኣ ርኢና። ምልክት ዝኸውን፣ ተኣዚዛ ብማይ ከም ተጠመቐት፣ ጋሻ ምቕባል ከም ዝጀመረት፣ እታ ቦኽሪ ማሕበር ናይ ኤሮጳ ኸኣ ኣብ ቤታ ከም ተተኽለት፣ ኣብ ቤታ ማሕበር ከም ዝነበረት ናይ ሊድያ ርኢና። ብድሕሪኡ ቀጺልና ዝረኣናዮ ካልእ ሰበይቲ ኣብ ኤሮጳ ማለት እዩ፣ ኣብ ፊልጲ፣ ንሊድያ ሓራ ዘውፅአ ወንጌል፣ እንደገና ኸኣ ንኻልእ ኣብ ከቢድ ባርነት፣ ኣብ ከቢድ መግዛእቲ ናይ ስጋን ናይ መንፈስን ዝነበረት ጠንቋሊት ሰበይቲ፣ ባርያ ኮይና ዝገዝእዋ ጎይቶት ዝነበርዋ፣ ናይ ስጋ ባርያ ጥራይ ዘይኮነት፣ ናይ ኣጋንንቲ እውን ባርያ ኮይና፣ ጠንቋሊት ኮይና ዝነበረት ሰበይቲ፣ ሓይሊ ወንጌል ከመይ ገይሩ ሓራ ከም ዘውፅኣ ኣብ ምዕራፍ 16 ኢና ንርኢ ዘለና፣ ግብሪ ሃዋርያት ማለት እዩ። እቲ ታሪኽ ኣብኡ ከመይ ከመይ ከም ዝኾነ ጀሚርና ከይወዳእናዮ ኣብ ፍርቂ ኢና ደው ኢልና ማለት እዩ። ሓጺር ጸሎት ክንጽሊ ኢና፣ እግዚኣብሔር ደገ ቃሉ ክኸፍተልና እሞ፣ ድሕሪኡ እቲ ታሪኽ ከመይ ከም ዝኾነ ክንሪኦ ኢና። ሓይሊ ወንጌል ዝገበሮ፣ ሓይሊ እግዚኣብሔር ዝገበሮ ኸኣ ክንርኢ ኢና። እግዚኣብሔር ኣምላኽና፣ በዛ ምሸት እዚኣ ኣዚና ነኽብረካን ነመስግነካን ኣሎና። ምሳና ስለ ዘለኻ ተመስገን። ሕጂ ኸኣ ደገ ቃልካ ክፈተልና። ኦ እግዚኣብሔር፣ ንቓልካ ክንምርምሮን ክንሰምዖን ክንመሃሮን ከለናሲ፣ ኣእምሮናን ልብናን ከፊትካ ንቓልካ ኣብ ውሽጥና ክትሓትሞ፣ እቲ ቃልካ ኣብ ውሽጥና ኣትዩ ዝጠቅም ክኸውን፣ ህይወት ዝበና ክኸውን፣ ለውጢ ዘምጽእ ክኸውን ብስም ኢየሱስ ክርስቶስ ንጽሊ ኣሎና። ኩሉ ኣገልግሎትና ንኣኻ ንህብ፣ ኩሉ ክብሪ ንኣኻ ብስም ኢየሱስ፣ ኣሜን። ኣብ 16 ግብሪ ሃዋርያት ካብ ጥቕሲ 16 ስጋዕ 18 ዘሎ ከንብቦ እየ እሞ ድሕሪኡ ኣብቲ መልእኽተይ ክኸይድ እየ። ኣብ ጥቕሲ 16 ከምዚ ይብል፣ ካብ 15፣ ምዕራፍ 16 ካብ 16 ጀሚረ ከንብቦ እየ። ኮነ ድማ ናብቲ ጸሎት ዝግበሮ ክንከይድ ከሎና፣ መንፈስ ጥንቆላ ዘለዋ ንጎይተታ ኸኣ በቲ ምጥንቋላ ብዙሕ ተርብሖም ዝነበረት ግዝእቲ ተዋነፈትና። ንሳ ኸኣ፣ "እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህርኹም ኣለዉ" ኢላ እናጨደረት ኣስኣሰር ጳውሎስን ኣስኣሰርናን ሰዓበት። ከምዚ እናበለት ከኣ ብዙሕ መዓልቲ ገበረት። ጳውሎስ ድማ ጉህዩ ግልጽ ኢሉ፣ "ነቲ መንፈስ ካብኣ ክትወጽእ ብስም የሱስ እእዝዘካ ኣለኹ" በሎ። በታ ግዜ እቲኣ እውን ወጸ ይብለና። ደሓር ጥቕሲ 19፣ ጎይተታ ድማ ተስፋ ርብሕኦም ከም ዘባተኸ ምስ ረኣዩ፣ ንጳውሎስን ሲላስን ሒዞም ናብቶም ሹማት ከኣ ናብ ዕዳጋ ሰሓብዎም እሞ፣ "እዞም ሰባት እዚኣቶም ኣይሁድ እዮም፣ ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት ይሰብኩ ኣለዉ" ኢሎም ናብቶም ሓላቑ ኣምጽእዎም። እቲ እኩብ ህዝቢ ኸኣ ተላዕሎም። እቶም ሓላቑ ድማ ክዳውንቶም ገፊፎም ብሽመል ክዘብጥዎም ኣዘዙ። ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣእተውዎም። ነቲ ሓላዊ እሱራት ድማ ኣጽኒዑ ክሕልዎም ኣዘዝዎ ኢሉ እቲ ቃል ይነግረና። ስለዚ ኣብ ፊልጲ ናብቲ ጸሎት ዝግበሮ ክኸዱ ከለዉ፣ ኤቭሪ ሳንደይ ኣብቲ ዝኸድሉ ሰዓት፣ መዓልቲ መዓልቲ እውን ክኸዱ ከለዉ፣ ጠንቋሊት ሰበይቲ ኣብ መገዲ ተጓንፎም ከም ዝነበረት እሞ፣ ንሳ ኸኣ ዓው ኢላ እናጨደረት ኩሉ መዓልቲ፣ "እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይነግሩ ኣለዉ" ኢላ ንዓኣቶም ትዛረበሎም፣ ትእውጀሎም፣ እግሪ እግሮም ትኸይድ እሞ ብዙሕ ተሸግሮም ከም ዝነበረት እዩ ዝነግረና እቲ ጽሑፍ። ብጣዕሚ ዘገርም እዩ። እዛ ሰበይቲ እዚኣ ትብሎ ዝነበረት ቃል ኣዝዩ ረዚን ቃል፣ ስነ መለኮታዊ ዝኾነ፣ መጽሓፍ ቅዱሳዊ ዝኾነ፣ እቶም ኣቦታት እምነት ዝተጠቐምሉ፣ ኣብ መጽሓፍ ቅዱስ ተደጋጊሙ ዝተዘውተረ ቃል እያ ትጥቀም ነይራ። እቲ ካብ ኣፋ ዝወጽእ ዝነበረ ዘገርም፣ "እዚኣቶም ባሮት ልዑል ኣምላኽ እዮም፣ ልዑል ኣምላኽ" ኢላ ትዛረብ ንሪኣ። እቲ ልዑል ኣምላኽ ዝብል ቃል ናይ እግዚኣብሔር ሶቨርኒቲ፣ ልዕልና እግዚኣብሔር ዘበስር፣ እግዚኣብሔር ልዕሊ ኩሉ ፍጥረት ዝበሃል፣ ልዕሊ ኩሉ ኣሎ ዝበሃል፣ ንሱ ናይቲ ልዑል ዝበሃል፣ ልዕሊኡ ዝኾነ፣ ብልዕሊኡ ዘይብሉ ዓብዪ ኣምላኽ፣ ዕቤት ኣምላኽ ዝነግር ቃል እዩ። ንዕኡ እያ ትነግር ነይራ። እቲ ካልኣይ ስነ መለኮታዊ ቃል ትብሎ ዝነበረት ከኣ ብዛዕባ ምድሓን ኣምላኽ ይነግርኹም ኣለዉ። መገዲ ምድሓን የፍልጡኹም ኣለዉ። እቲ ምድሓን ዝብል እውን ስነ መለኮታዊ ቃል ኮይኑ ኣብ መጽሓፍ ቅዱስ ብዙሕ ሳዕ ዝተደጋገመ ኣዝዩ ኣገዳሲ ቃል ዝኾነ፣ እቶም ሃዋርያት እውን ክሰብኩ ከለዉ ምድሓን እዮም ዝሰብኩ ነይሮም። እቲ ምድሓን ከኣ ካብ ሞት ምድሓን፣ ካብ ሲኦል ምድሓን፣ ካብ ማእሰርቲ ኣጋንንቲ ምድሓን፣ ካብ ጸልማት ምድሓን፣ ካብ ፍርዲ ኣምላኽ ምድሓን ዘመልክት ኣዝዩ ዘገርም ዝኾነ ቃል እዩ። ነዚ ቃል እዚኣ ትዛረብ ነይራ። ግን እዛ ሰበይቲ እዚኣ ነዚ ቃል እዚ ክትዛረብ ከላ ብመንፈስ ቅዱስ እናተደረኸት፣ ብመንፈስ ቅዱስ እናተደገፈት ትብሎ ዝነበረት ኣይኮነን። ኣጋንንቲ ዝሓደርዋ፣ መንፈስ ጥንቆላ ዝነበራ ሰበይቲ እያ። ከምዚ ኢላ ግን ትዛረብ ከም ዝነበረት ከዓ ንርኢ ኣለና። ብጣዕሚ ዘገርም እዩ። ከምዚ ኢላ ክትዛረብ ከላ እቶም ሃዋርያት እውን ክደናገሩ ይኽእሉ ነይሮም እዮም። ብዙሕ መዓልቲ እዩ ወሲድሎም ብየናይ መንፈስ እቲ ቃል ትብሎ ከም ዘለዋ ክፈልጡ። ሓደ መዓልቲ ግን ንሃዋርያ ጳውሎስ በቲ ምግላጽ መንፈስ ዝኾነ ምልላይ መናፍስቲ፣ በቲ ህያብ ኣምላኽ ዝኾነ ምልላይ መናፍስቲ ምስ ረኣያ፣ ምስ ጠመታ፣ ኩሉ ነገራታ ብኣጋንንቲ ተኣሲራ ዘላ ሰበይቲ እምበር መንፈስ ኣምላኽ ዘለዋ ሰበይቲ ከም ዘይኮነት ኣለልይዋ። ብኣጋንንቲ ተታሒዛ ከም ዘላ ኣለልይዋ። ኣብ ዝሓለፈ ግዜ ክንዛረብ ከለና፣ እቲ ናይ ኣጋንንቲ መንፈስ ኣብኣ ዝነበረ፣ እቶም ግሪኻውያን ፑቶን ዝብልዎ መንፈስ፣ እቲ ፑቶን ዝበሃል መንፈስ፣ ፓይተን ዝብልዎ ብናይ እንግሊሽ፣ ተመን ወይ ከዓ ገበል ተባሂሉ፣ መንፈስ ገበል፣ መንፈስ ተመን ኣብ ውሽጣ ዝሓደረ ከም ዝነበረ፣ እዚ ተመን እዚ ብኣፖሎ ዝበሃል ናይ ትንቢት ኣምላኽ ዝተቐትለ ኮይኑ፣ ኩሉ ግዜ ሰባት ናይ ዝመጽእ ነገር ነፍልጥ ኢና ኢሎም ብዛዕባ ዝመጽእ ነገር ኣቐዲሞም ክነግሩ ዝኽእሉ ክእለት ዘለዎም እንድሕር ኮይኖም፣ መንፈስ ኣፖሎ ወይ ከዓ መንፈስ ፑቶን ወይ ከዓ መንፈስ ጥንቆላ ኢሎም ብትግርኛ ተርጒሞሞ ዘለዉ፣ ከምኡ ዓይነት መንፈስ ከም ዝገዝኦ፣ መንፈስ ትንቢት ተባሂሉ እዩ። እቶም ግሪኻውያን መንፈስ ትንቢት ከም ዘለዋ ገይሮም እዮም። ንዝመጽእ ትፈልጥ፣ ናይ ዝመጽእ ነገር ክትነግረካ ትኽእል፣ ናይ ህይወትካ ዕድል፣ ናይ ዝመጽእ ነገር ከተፍልጠካ ትኽእል ሰበይቲ ከም ዝነበረት፣ መንፈስ ኣፖሎ፣ መንፈስ ትንቢት ከም ዝነበራ፣ እቲ ፑቶን ዝበሃል ተመን ዝኾነ መንፈስ ንሳቶም ዝኣምንዎ ምስ ኣፖሎ ዝተተሓሓዘ፣ ኣፖሎ ዝቐተሎ መንፈስ ትንቢት ከኣ ክህሉ ከሎ ንዕኡ ይጽውዕዎ ነይሮም እዮም። ስለዚ እዛ ሰበይቲ እዚኣ በቲ ትገብሮ ዝነበረት ግብሪ ከም ነቢት ኮይና እያ ኣብ ማእከል ግሪኻውያን ትቑጸር ዝነበረት። ስለዚ ሃዋርያ ጳውሎስ ግና ኣብ መወዳእታ እቲ ምግላጽ መንፈስ ዝኾነ ምልላይ መናፍስቲ ኣብኡ ክሰርሕ ምስ ጀመረ፣ እዛ ሰበይቲ እዚኣ መንፈስ ኣምላኽ ዘይኮነስ መንፈስ ሰይጣን፣ መንፈስ ኣጋንንቲ፣ ፋሚልያር ስፒሪት፣ መደናገሪ መንፈስ፣ ናይ ኣምላኽ መሲሉ ዘደናግር መንፈስ ኣብኣ ከም ዝነበረ ፈሊጡ፣ እቲ ዝገበሮ ሽዑ ግልጽ ኢሉ ነቲ መንፈስ ካብኣ ክትወጽእ ብስም የሱስ እእዝዘካ ኣለኹ ኢሉ ከም ዝገንሖ እሞ፣ በታ ግዜ እቲኣ እቲ መንፈስ ካብኣ ከም ዝወጸ፣ እታ ሰበይቲ ሓርነት ከም ዝረኸበት፣ ካብ ኣጋንንቲ ነጻ ከም ዝኾነት፣ ካብቶም ገዛእታ ዝገዝእዋ ዝነበሩ ጎይተታ እውን እቲ ብኣኣ ገይሮም ዝረኽብዎ ዝነበረ ረብሓ ስለ ዘባተኸ ዘይትጠቅም እያ ኮይናቶም ነቶም ገዛእቲ። ካብኣቶም እውን ሓራ ከም ዝወፀት ጌርካ እዩ ዝቑጸር ማለት እዩ። ክብሪ ንኣምላኽ ይኹን። ስለዚ ኩሉ ትንቢት እንበ ብዛዕባ ዝመጽእ እፈልጥ እየ። መንፈስ ተዛሪቡኒ እዩ፣ መንፈስ እግዚኣብሔር ነጊሩኒ እዩ። ትማሊ ነጊረካ፣ እቲ ዝነገርኩኻ ኮይኑ፣ እቲ ዝበልኩኻ ኮይኑ ዶ ኣይኮነን? ሓቂ ድዩ? እናበሉ ነቢያት መሲሎም ዝዛረቡ እሞ፣ ብትኽክል መንፈስ ኣምላኽ ኣለዎም ድዩ የብሎምን? እቲ ዲሰርንመንት ስፒሪት፣ እቲ ናይ ምልላይ መናፍስቲ ኣብ ህይወትና ክሳዕ ዘይዓየየ፣ ቀልጢፍና ክንፈልጦምን ከነለልዮምን ኣይንኽእልን ኢና። ጽባሕ ከምዚ ክትከውን ኢኻ ኢሎምኻ ስለ ዝኾነ፣ እዞም ሰባት እዚኣቶም እግዚኣብሔር ይጥቀመሎም እዩ፣ ናይ እግዚኣብሔር መንፈስ እዩ ኣብኦም ሓዲሩ ዘሎ ኢልካ መደምደምታ ሂብካ፣ ከም ናይ ኣምላኽ ልኡኻት ጌርካ ክትቅበሎም መጽሓፍ ቅዱስ ዘይድግፎ ጌጋ ከም ዝኾነ ቃል እግዚኣብሔር ይነግረና እዩ። ዝመጽእ ፈሊጦም ስለ ዝተዛረቡኻስ፣ እቲ ዝመጽእ ፈሊጦም ምስ ተዛረቡኻ ኸኣ ስለ ዝኾነ እዚኣቶም ኣምላኽ ተዛሪብዎም እምበር ከመይ ገይሮም ክፈልጡ ክእሉ? ስለዚ ናይ ኣምላኽ እዮም ኢልካ ከይትግፍግፍ መጽሓፍ ቅዱስ ኣቐዲሙ መጠንቀቕታታት ሂቡ ኣሎ። ምኽንያቱ ከምዛ እዛ ሰበይቲ እዚኣ ዝኾነቶ ብመንፈስ፣ ብናይ ፑቶን መንፈስ፣ ብናይ ኣፖሎ መንፈስ፣ ብናይ ኣጋንንቲ መንፈስ እናተደረኸት፣ እዚኣቶም ባሮት ልዑል ኣምላኽ እዮም። ንኻልእ ዘይተገልጸሎም ንሳ በይና ትዛረበሉ ዘገርም ነገር፣ ምድሓን ኣምላኽ ከኣ ይነግሩ ኣለዉ እናበለት ክትምስክረሎም ዝኸኣለት ብመንፈስ ኣምላኽ ተደሪኻ ኣይኮነን። ብመንፈስ ኣጋንንቲ፣ ብመንፈስ ጥንቆላ ተመሪሓ እያ ከምኡ ትብል ዝነበረት። ስለዚ ሰባት ናይ ኣምላኽ ዝመስል እግዚኣብሔር ኢሉ እዩ፣ እግዚኣብሔር ከምዚ ኢሉካ፣ እግዚኣብሔር ከምዚ ኢሉኪ፣ ከምዚ ክኸውን እዩ፣ ከምዚ ክኸውን ኢሎም ዝዛረቡ በየናይ መንፈስ ይዛረቡ ከም ዘለዉ መርሚርና ክሳዕ ዘየረጋገጽና ናይ ኣምላኽ እዮም ኢልና ኣብ ኣርባዕተ ነጥቢ ጌርና ክንቅበሎም ጌጋ እዩ። መጽሓፍ ቅዱስ የጠንቅቐና እዩ፣ ደጋጊሙ እዩ ዘጠንቅቐና። ፋሚልያር ስፒሪት ዝበሃል ኣሎ። ናይ ኣምላኽ መንፈስ ተመሲሉ ዝሰርሕ መንፈስ ጥንቆላ ኣሎ። ናይ ኣምላኽ ዘይኮነ። እግዚኣብሔር ብቓሉ ገይሩ ንህዝቡ ደጋጊሙ ኣብ ብሉይን ኣብ ሓድሽ ኪዳንን ኣጠንቂቑ እዩ። ስቕ ኢሎም ዝሰምዕዎ ዘበለሲ ይኸውን ስለ ዘሎስ እሞ ዝበልዎ እንድዩ ዝኸውን ዘሎ እናበልና ደድሕሪኦም ከይንስዕብ ደጋጊሙ መጽሓፍ ቅዱስ ኣጠንቂቑና ኣሎ። ገለ ካብቲ ዝሃቦ መጠንቀቕታታት ምልስ ኢልና ኣብ መጽሓፍ ቅዱስ ከነንብብ ከለና ኣብ ቀዳማይ ዮሃንስ ራብዓይ ምዕራፍ ኣብቲ ቀዳማይ ክፍለ ዘመን ዝኸውን ዝነበረ ዮሃንስ ብዓይኑ ዝረኣዮ፣ ብእዝኑ ዝሰምዖ፣ ብኢዱ ዘረምሰሶ ዝረኣዮ ዝኸውን ዝነበረ እዩ ተዛሪቡሉ ዘሎ። ክዛረብ ከሎ፣ "ኣቱም ፍቑራተይ፣ ብዙሓት ነቢያት ሓሶት ናብ ዓለም መጺኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር፣ ንመንፈስ ዘበለ ኩሉ ኣይትእመንዎ" ኢሉ ኣጠንቂቕዎም። ብዙሓት ናይ ሓሶት ነቢያት ክለዓሉ እዮም፣ ኣብ ዓለም መጺኦም ኣለዉ። ስለዚ መንፈስ ዘበለ ኣይትቀበልዎ፣ መርምርዎ፣ ኣይትእመንዎ መንፈስ ዘበለ ኢሉ ሃዋርያ ዮሃንስ ተዛሪቡ። ጎይታናን መድሓኒናን የሱስ ክርስቶስ ድማ ከምዚ ዮሃንስ ዝበሎ ኣቐዲሙ ጎይታ እውን ነቶም ንዕኡ ዝስዕብዎ ከጠንቅቖም ከሎ ከምዚ ኢልዎም ኣብ ወንጌል ማቴዎስ ምዕራፍ 24 ካብ ጥቕሲ 24 ጀሚሩ ናይ ሓሶት መሲሃት ናይ ሓሶት ነቢያትን ክመጹ እዮም እሞ እንተተኻእሎምሲ ነቶም ሕሩያት እኳ ከስሕቱ ዓበይቲ ትእምርትን ተኣምራትን ክገብሩ እዮም። ተኣምራት ነቲ መንፈስ ሓቅነቱ ኣየረጋግጽን እዩ። ተኣምራትሲ ሓቅነት ኣለዎ ኢልካ ነቲ መንፈስ ክትቅበሎ ዝገብረካ መርትዖ ካብ ኣምላኽ ዝኾነ ኣይኮነን። ምኽንያቱ ጎይታናን መድሓኒናን የሱስ ክርስቶስ ዓበይቲ ተኣምራት ክገብሩ እዮም። ትእምርትን ተኣምራትን ስለ ዝገበሩስ ካብ ኣምላኽ እዮም ኢልና ክንድምድሞ ከም ዘይብልና እዩ ዝነግረና። ኣብ ጥቕሲ 25 ምዕራፍ 24 "እንሆ ኣቐዲመ ነገርኩኹም፣ ተጠንቀቑ" ኢሉ። ከምዚ ክኸውን እሞ ኣቐዲመ ነግረኩም ኣለኹ፣ ተጠንቀቑ። ስለዚ ሓቀኛታት ኣመንቲ ናይ ጎይታ ዝኾንና መርመርቲ ኮይንና መርሚርና ፈሊጥና ንቕበል እምበር ንኹሉ ንገፋግፍ ክንከውን ኣይግብኣናን እዩ። ከም ለባማት ኮይንና ክንመላለስ እቲ ናይ ኣምላኽ ዝኾነ ዲስርን ጌርና እግዚኣብሔር ዲዘርንመንት ክበና፣ ምልላይ መናፍስቲ ክበና እሞ መናፍስቲ ከነለሊ። ምኽንያቱ በቶም ናይ ሓሶት መናፍስቲ እናተኸብከብና እናተኸብከብና ኣብ ፍሕሶ ሰይጣን ከይንሃትፍ፣ ብፍሕሶ ሰይጣን ከይንተሓዝ፣ ብማእሰርቲ ኣጋንንቲ ከይንተሓዝ እሞ መገዲ ሓቂ ንኸይድ ኣለና እናበልና ኣብ መገዲ ጥፍኣት ከይንኸይድ መወዳእታና ዘሕዝን ምእንቲ ከይከውንሲ ዲሰርንመንት ስፒሪት ምልላይ መናፍስቲ ሃልዩና ሓቂ መርሚርና ንፈልጥ፣ ቁኑዕ መርሚርና ንፈልጥን ንሕዝን ንቁኑዕ ንሓቂ ነቲ ናይ ኣምላኽ ነገር መርሚርና ንፈልጥ ሰባት ክንከውን እዩ ዝግብኣና። ሃዋርያ ጳውሎስ እውን ብወገኑ ኣብ ቀዳማይ ተሰሎንቄ ሓምሻይ ምዕራፍ ከምዚ ኢሉ ኣሎ። እቲ መልእኽቱ ክድምድሞ ከሎ ከምዚ ኢሉ፣ "መንፈስ ኣይተጥፍኡ፣ ትንቢት ኣይትንዓቑ፣ ንኹሉ ተዓዘብዎ፣ ነቲ ሰናይ ከኣ ሓዝዎ።" ስለዚ ትንቢት ኣይትንዓቑ ምስ በለ ንሰናይ መርምርዎ፣ ግን መርምርዎ፣ ተዓዘብዎ። ካብ ኣምላኽ ድዩ ኣይኮነን? ተዓዘብዎ፣ ረኣይዎ፣ ፈትንዎ። ሓቅነቱ ክሳዕ ዝረጋገጽ መርምሩ። ትንቢት የለን ማለት ኣይኮነን። እግዚኣብሔር ኣሎ፣ መንፈስ ቅዱስ ኣሎ፣ ትንቢት ኣሎ፣ ምዝራብ ቋንቋታት ኣሎ፣ ኩሉ ምግላጽ መንፈስ ኣሎ፣ ኩሉ ውህበት ጸጋ ኣሎ፣ ኩሉ እቲ ናይ ኣገልግሎት ውህበታት ኣሎ። እግዚኣብሔር ብመንፈሱ ንማሕበሩ ዝሃባ ኣይተኾልፈን ኣሎ። ክሳዕ ምጽኣት ጎይታ ኸኣ ክቕጽል እዩ። ማሕበሩ በቶም ህያባት መንፈስ ቅዱስ ጌራ ክትሰርሕ እያ። ብትንቢት ክትሰርሕ እያ። ብመልእኽቲ ቃል ኣምላኽ ብምምሃር ክትሰርሕ እያ። ብምፍዋስ ክትሰርሕ እያ። ብራእይን ትእምርትን ተኣምራትን ክትሰርሕ እያ። ክትዓዪ እያ። ኣለዉ። ኣይንንዕቖምን። ንቕበሎም፣ ንሪኦም። ግና ሓሰውቲ ከም ዘለዉ ብመንፈስ ጥንቆላ ወይ ብመንፈስ ፑቶን፣ ብመንፈስ ኣፖሎ እናተደረኹ ዘይኮነ ንኣምላኽ ዝመስል ገይሮም፣ ፋብሪኬትድ ገይሮም ዘምጽኡ ከም ዘለዉ ሰባት እውን ክንፈልጥ፣ ልኡኻት ኣምላኽ ዘይኮኑ ልኡኻት ኣጋንንቲ እውን ከም ዘለዉ ክንዝክር፣ ንኹሉ ዝበሃል ዘበለ ከይንገፋግፍ፣ ክንምርምር፣ ከነጻሪ፣ ኣእዛንና ኩሉ ግዜ ንቑሓት ክኾና፣ ብመንፈስ እግዚኣብሔር እተመላእና፣ መንፈስ እግዚኣብሔር ዘለና፣ ቃሉ ዘለና ኮይንና፣ ነቲ ዝንገር ዘበለ፣ ዝኸውን ዘበለ እንምርምር እምበር፣ ብዝረኣናዮ እንውሰድ ከይንኸውን እዩ ቃል እግዚኣብሔር ኣምላኽ ዘጠንቅቐና። ስለዚ እቲ መንፈስ ኣይተጥፉ፣ እቲ መንፈስ ይንደድ ኣባኻትኩም። መንፈስ ዘለዎም ሰባት ኩኑ። ንትንቢት ከኣ ኣይትንዓቑ፣ ግናኸ ንኹሉ ተዓዘብዎ፣ ነቲ ሰናይ ከኣ ሓዝዎ፣ ካብ ክፉእ ዘበለ ርሓቑ። ኣምላኽ ሰላም ከኣ ባዕሉ ንኹልንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ ኢሉ ሃዋርያ ጳውሎስ እውን የጠንቅቕ። እምበኣር በዚ ምሸት እዚ በቲ ዘለና ተረፍ ግዜ እቲ ትንቢት ዝንገርሲ ካብ ኣምላኽ ድዩ ወይስ ካብ ኣምላኽ ኣይኮነን? ከመይ ገይረ ይፈልጦ ዝብል ሕቶ ሓፈሻዊ ዝኾነ ቃል እግዚኣብሔር ዝምህረና ከመይ ጌርና ትንቢት ንምርምር መመርመሪ ዝኾነና ኣብ ቃል እግዚኣብሔር ተቐሚጡልና ኣሎ። እቲ ሓቅስ ከመይ ጌርና ንፈልጦ? እግዚኣብሔር ብግምት ክንከይድ ይኺዱ ኣይሓደገናን። ክንምርምር ከለናስ ከመይ ጌርና ከም ንምርምር መመርመሪ ትንቢት እውን ሂቡና ኣሎ። ሸውዓተ ነገራት ትንቢት እንምርምረሉ መገዲ ኣብ መጽሓፍ ቅዱስ ተጻሒፉልና ዘሎ፣ የሱስ ክርስቶስ ዝንዕቕ፣ ልዕልና ሰባት ዘርኢ፣ እቶም ዝንበዩ ዘለዉ ርእሶም ጎሊሖም ክረኣዩ ዝገብር ዓይነት፣ ናይ የሱስ ክርስቶስ ክብሪ ዝሰርቕ ዓይነት እንተ ደኣ ኮይኑ፣ ካብ ጎይታ ኣይኮነን፣ ካብ ኣምላኽ ኣይኮነን፣ መንፈስ ኣምላኽ የብሉን። ክነግረና ከሎ፣ እቲ ናይ ብሓቂ መንፈስ፣ ካብ ኣምላኽ ዝመጸ መንፈስ፣ ካብ ኣቦ ተቐቢሉ ወዲ ኣምላኽ የሱስ ክርስቶስ ኣባና ዘፍሰሶ መንፈስ ቅዱስ፣ እቲ ኣብ ቤተ ክርስቲያን ሕጂ ዝዓዪ ዘሎ መንፈስ፣ እቲ ዕላማ ምህላዉ ኣብ ማሕበሩ ንየሱስ ክርስቶስ ከኽብሮ ምዃኑ ቃል እግዚኣብሔር ይነግረና እዩ። ስራሕ መንፈስ ቅዱስ ንየሱስ ክርስቶስ ምኽባር እዩ። ንየሱስ ክርስቶስ ዘየኽብር መንፈስ፣ መንፈስ ቅዱስ ኣይኮነን። ናይ የሱስ ክርስቶስ መንፈስ ኣይኮነን። ናይ እግዚኣብሔር፣ ካብ እግዚኣብሔር ኣቦ ዝመጸ መንፈስ ኣይኮነን። ወንጌል ዮሃንስ ምዕራፍ 15 ጥቕሲ 26 ከምኡ ኢሉና ኣሎ። እቲ ኣነ ካብ ኣቦ ዝሰደልኩም መጸናንዒ፣ ካብ ኣቦ ዝመጽእ መንፈስ ሓቂ ምስ መጸ ግና ንሱ ክምስክረለይ እዩ። ብዛዕባ የሱስ እዩ ዝምስክር። እንደገና ካብ ዮሃንስ 16 ምዕራፍ ምስ ከድና፣ ካብ ጥቕሲ 13 ጀሚርና ከነንብቦ ከለና፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር፣ ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ ክመርሓኩም፣ ንሱ ካባይ ክወስድ ክነግረኩም እዩ እሞ፣ ንኣይ ከኽብረኒ እዩ። እቲ መንፈስ እግዚኣብሔር ክመርሕ ከሎ፣ እቲ መንፈስ እግዚኣብሔር ክምህር ከሎ፣ እቲ መንፈስ እግዚኣብሔር ክዛረብ ከሎ፣ እቲ መንፈስ እግዚኣብሔር ክገብር ከሎስ ንየሱስ ክርስቶስ ኣጉሊሑ ከርኢ፣ ክብሪ የሱስ ክርስቶስ ክገልጽ፣ የሱስ ክርስቶስ ከቢሩ ክረአ ዝገብር መንፈስ እምበር፣ ንየሱስ ክርስቶስ ከም ዘየለ ዝዓጹ ኣይኮነን፣ ወይ ክብሪ የሱስ ክርስቶስ ዘጉድል፣ ወይ ክብሪ የሱስ ክርስቶስ ዝሰርቕ መንፈስ፣ መንፈስ ቅዱስ ኣይኮነን። እቲ ካልኣይ እንምርምረሉ መሳርሒ መመርመሪ ከኣ ኣብ ቃል ኣምላኽ ተነጊሩና ዘሎ፣ ኣመንቲ ዝምርምረሉ መጽሓፍ ቅዱስ፣ መጽሓፍ ቅዱሳዊ መገዲ እቲ ካልኣይ፣ የሱስ ክርስቶስ ጎይታ ምዃኑ ዶ ይእመን ኣሎ እዩ? ጎይታ ምዃኑ፣ የሱስ ክርስቶስ ጎይታ ምዃኑ ዘይእመን ናይ ኣምላኽ መንፈስ ኣይኮነን። ጉይትነት የሱስ ክርስቶስ፣ ገዛእነት የሱስ ክርስቶስ፣ ልዕልና የሱስ ክርስቶስ፣ ምስቲ ቀዲመ ክብሎ ዝጸናሕኩ ተመሳሳሊ እዩ ዝመስል። ጉይትነት የሱስ ክርስቶስ ዘናእስ፣ ጉይትነት የሱስ ክርስቶስ ዘይእመን መንፈስ ናይ ኣምላኽ ኣይኮነን። እቲ ትንቢት ጉይትነት የሱስ ክርስቶስ ዘየንጸባርቕ፣ ንስልጣን የሱስ ክርስቶስ ዘየንጸባርቕ፣ ንልዕልና የሱስ ክርስቶስ ዘየንጸባርቕ ትንቢት ካብ ኣምላኽ ኣይኮነን። ኣብ ቀዳማይ ቆሮንቶስ ምዕራፍ 12 ካብ 1 ስጋዕ 3፣ ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል፣ መንፈስ ቅዱስ ተመሪሑ እንተዘይኮይኑ ኸዓ ኢየሱስ ጎይታ እዩ ክብል ንሓደ ከም ዘይኮነሉ የፍልጠኩም ኣለኹ። ስለዚ ጉይትነት የሱስ ክርስቶስ ዘይእመን መንፈስ ካብ ኣምላኽ ኣይኮነን። እቲ ሳልሳይ እንምርምረሉ መገዲ ምስቲ ምህሮ ቅዱሳት ጽሑፋት ዶ ይሰምር እዩ? ምስ መጽሓፍ ቅዱስ ዶ ይሰማማዕ እዩ? ከምዚ ሕጂ ሓደ ሓደ ግዜ ንሰምዖ፣ እቲ መጽሓፍ ቅዱስ ዝብሎ ዘይኮነ፣ እቲ መንፈስ ዝብለኒ እየ ዝሰምዕ ዝብል ፈጺሙ፣ ፈጺሙ ስግንጢር ዝኾነ፣ ምስ ቃል ኣምላኽ ዘይቃዶ፣ ናይ ኣምላኽ ዘይኮነ ዘረባ ከም ዝኾነ ነስተውዕለሉ። ዝኾነ ይኹን ትንቢት፣ ዝኾነ ይኹን መልእኽቲ ምስ ተነግረ፣ ምስቲ ኣቐዲሙ እግዚኣብሔር ዝሃቦ ቃሉ ክሰማማዕ፣ ክሰምር ክኽእል ኣለዎ። ዘይሰምር እንተኾይኑ ካብ ኣምላኽ ኣይኮነን። ኣብ ጢሞቴዎስ ከምዚ ኢሉ ኣሎ፣ ካልኣይ ጢሞቴዎስ ሳልሳይ ምዕራፍ ካብ ጥቕሲ 14፣ ንስኻ ግና ካብ እንመን ከም እተመሃርካ ፈሊጥካ፣ ነተን ካብ ቁልዕነትካ ጀሚረን ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተመሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፋት ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ስለዚ እቲ ጠቓሚ ዝኾነ ንመንፈስ፣ ንነፍሲ፣ ንህይወት ዝኸውን ካብ ኣምላኽ ዝተዋህበ፣ ንቅዱሳኑ ብመንፈስ ቅዱስ ዝተዋህበ፣ ብምግላህ ኣምላኽ ዝተዋህበ፣ መንፈስ ቅዱስ ነፊስዎ እተጻሕፈ፣ ጌጋ ኣልቦ ዝኾነ፣ ካብ እግዚኣብሔር ዝመጸ ጽሑፋት፣ ቅዱሳን ጽሑፋት፣ ንሱ እቲ ናይ መወዳእታ ስልጣን ዘለዎ፣ ፋይናል ሰይ፣ ናይ መወዳእታ ዘረባ ዝዛረብ፣ ንሱ ምስ ተዛረበ ብድሕሪኡ ካልእ ዘይዛረብ። እተዘርበ ዘበለ ኩሉ በዚ ቃል እዚ ተፈቲኑ ክሓልፍ ናይ ግድን እዩ። በዚ ቃል እዚ ተመርሚሩ ክሓልፍ ናይ ግድን እዩ። ምስቲ ቃል ዝሰምርን ዝሰማማዕን ክኸውን ናይ ግድን እዩ። ዘይሰምር፣ ዘይሰማማዕ፣ ናተይ ሓሳብ እዩ ኢሉኒ እዩ፣ መንፈስ እዩ መርሚሩኒ እዩ፣ ኣንዲዱኒ እዩ፣ ከምዚ ገይሩኒ ዝበሃል ነገር ብፍጹም ቅቡል ኣይኮነን። ምስ ቃል እግዚኣብሔር ኣምላኽ ዝሰማማዕ ዘበለ ጥራይ እዩ ቃል ኣምላኽ። ቃል ኣምላኽ ምስ ርእሱ ኣይጻረርን እዩ። እግዚኣብሔር ምስ ርእሱ ኣይጻረርን እዩ። መንፈስ ቅዱስ ምስ ርእሱ ኣይጻረርን እዩ። ትማሊ ዝበሎ ሎሚ ኣይልውጦን እዩ፣ ወይ ነቲ ትማሊ ዝበሎ በዚ ሎሚ ዝበሎ ገይሩ ኣይቅይሮን እዩ። ምስቲ ትማሊ ዝበሎ ዝጻረር ነገር ክዛረብ፣ ኣምላኽ እዩ፣ ጻድቕ እዩ። ኣምላኽ ኢልና ክንኣምኖስ ትማሊ ዝበሎን ሎሚ ዝበሎን ሓደ ክኸውን ናይ ግድን እዩ። ትማሊ ዝበሎ ካልእ፣ ሎሚ ዝብሎ ኸዓ ካልእ እንተኾይኑ ክንእመኖ እውን ኣይንኽእልን። ኣምላኽ ኢልና እውን ክንቅበሎ ብፍጹም ኣይከኣለናን እዩ። ኣምላኽ ክንብሎሲ ኮንሲስተንሲ፣ እሙን፣ እቲ ቃሉ ጽኑዕ፣ ዘይለዋወጥ፣ ኪዳኑ ጽኑዕ፣ ቃሉ ጽኑዕ፣ ዝበሎ ጽኑዕ፣ ዝበሎ ሓቂ፣ እቲ ሓቂ ናቱ ልዕሊ ኩሉ ሓቂ፣ ኩሉ ሓቂ ዝበሃል ብኡ ተመርሚሩ ሓቅነቱ ዝፍለጥ እምበር ንሱ ኣብሶሉት ዝኾነ ሓቂ፣ ቃል እግዚኣብሔር ኣምላኽ ንሱ እዩ እቲ ናይ መወዳእታ ሓቂ። ከምኡ ኢሉ ኣሎ፣ ቃልካ ሓቂ እዩ ኢሉ ኣሎ። ስለዚ ልዕሊ ቃል ኣምላኽ ዝኾነ፣ ዝኾነ ይኹን ምስ ቃል ኣምላኽ ዝጻረር ዘበለ ዝኾነ ይኹን እንተ ደኣ መጺኡ ስግንጢር እዩ። የለን፣ ምስ ቃል ኣምላኽ ዝሰማማዕ ኣይኮነን። ናይ ኣምላኽ እውን ብፍጹም ኣይኮነን። ዝተነበየ እንተተነበየ፣ ዘንቀጥቀጠ እንተንቀጥቀጠ፣ ዝወደቐ እንተወደቐ፣ ኩሉ ነገር ተበለ፣ ዓው ኢሉ እንተተዛረቦ፣ ዋላ ትሕት ኢሉ እንተተዛረቦ፣ ምስ ቃል እግዚኣብሔር ክሳዕ ዘይተሰማምዐ እዋን ይድርበ እምበር ዝቕበል ነገር ኣይኮነን። ስለዚ ሓደ እንምርምረሉ እቲ ሳልሳይ ደረጃ ምስ ቃል እግዚኣብሔር ኣምላኽ ይሰማማዕ ድዩ ኢልና ክንሓትት ኣለና። ኣብ ቀዳማይ ቆሮንቶስ ምዕራፍ 4 ጥቕሲ 6 እውን፣ ኣሕዋተ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ኪንየው እቲ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ ኢሉ፣ ኪንዮ እቲ ጽሑፍ ከይትሓስቡ፣ ኪንዮ እቲ ጽሑፍ ከይትኸዱ። There is a boundary። ደረት ኣሎ። እንንብሎ ደረት ኣለዎ። ስለዚ ኪንዮ እቲ ጽሑፍ ክንከይድ እንተጀሚርና፣ መወዳእታና ጥፍኣት ጥራይ ክኸውን። ካብ ኣምላኽ የለን። ኪንዮ እቲ ጽሑፍ ካብ ኣምላኽ ዝኾነ የለን። እቲ ጽሑፍ እዩ ካብ ኣምላኽ ዝመጽእ። እቲ ናይ መወዳእታ ሓቂ ኸኣ ንሱ እዩ። ስለዚ እቲ ብነቢ እተነግረ ትንቢት ምስቲ ኣቐዲሙ እተዋህበ ቅዱስ ጽሑፍ ዘይሰምር እንተኾይኑ፣ ካብ ኣምላኽ ዝኾነ ሓቀኛ ትንቢት ኣይኮነን። እቲ ራብዓይ መመርመሪ ኣብ ቃል ኣምላኽ ተጻሒፉልና ዘሎ ድማ ከምዚ እዩ። እቲ ብነቢ እተዘርበ ቃልሲ ተፈጺሙ ዶ? ብቓል ኣምላኽ መዚንናዮ ሓቂ እዩ ምስ በልና፣ ከምቲ እተባህለኸ ኮይኑ ዶ? እግዚኣብሔር እንድሕር ተዛሪቡ ክኸውን ግድን እዩ። ብዘይካ እግዚኣብሔር ከኣ እቲ ኣብ ዝመጽእ ዝኸውን ፈሊጡ ኣሚሙ ተዛሪቡ እሞ ከምቲ ዝበሎ ዝኸውን እንሪኦ ናይ ኣምላኽ ነገር ጥራይ። ኣምላኽ እዩ ከምኡ ክገብር ዝኽእል። ኣቐዲሙ ከይኮነ ከሎ ነገር ዝፈልጥ እሞ ኸኣ ኣቐዲሙ ዝነግር፣ ከምቲ ዝበሎ ኸኣ ዝፍጸም ዝኸውን እግዚኣብሔር ኣምላኽ፣ እቲ ሓቀኛ ኣምላኽ ንሱ ጥራይ እዩ ከምኡ ክገብር ዝኽእል። እቲ እግዚኣብሔር ካብ ካልኦት ኣማልኽቲ ዝፍለየሉ ሓደ መገዲ፣ ገና ከይኮነ ከሎ ነገር ኣብ መጻኢ ግዜ ዝፍጸም ምኽሩ ብትንቢት ዘፍልጥ ኣምላኽ ምዃኑ እዩ። ኣብ ትንቢት ኢሳይያስ ምዕራፍ 14 ጥቕሲ 24፣ የሱስ ክርስቶስ እውን በታ እተታሕዘላ ለይቲ ነቶም ደቂ መዛሙርቱ ብዛዕባ እቲ ዘትሕዞ ይሁዳ ምስ ነገሮም ከምዚ ኢልዎም፣ ምስ ኮነ ኸኣ ኣነ ምዃነይ ምእንቲ ክትኣምኑ፣ ከይኮነ ሕጂ እነግረኩም ኣለኹ። ከይኮነ ከሎስ ኣቐዲሙ ይነግር እሞ ከምቲ ዝበሎ ኸኣ ይኸውን። ኢሳይያስ እውን ከምኡ ኢሉ ኣሎ ማለት እዩ፣ ኣብ 14 ጥቕሲ 24። እዚ ሕጂ ዝበልናዮ ኣብ ወንጌል ዮሃንስ ምዕራፍ 13 ጥቕሲ 19 ኣሎ። እምበኣር እግዚኣብሔር ኣብ መጻኢ ዝፍጸም ኣብ ውሽጡ ጥራይ ተመኺሩ ብእተወድአ እማምኡ ዝገብር ኣምላኽ ምዃኑ ግሁድ እዩ። ነቢ ድማ ረኣዪ ኮይኑ ኣብ ቅድሚ እቲ ህያው ኣምላኽ ቆይሙ፣ ኣብ ዋዕላ ምኽሪ ኣምላኽ ውዒሉ፣ ብራእይ ምግላህ እቲ ምኽሪ ኣምላኽ እግዚኣብሔር ክቕበል ኣምላኽ ዝጸውዖ፣ ዝቐብኦን ዝለኣኾን ልኡኽ ኣምላኽ እዩ። ስለዚ ካብ ኣምላኽ ተቐቢሉ ዝተዛረቦ ዘበለ ክፍጸም ናይ ግድን እዩ። እቲ ብነቢ እተዘርበ ትንቢት ሓቂ ምዃኑ እንፈልጠሉ ሓደ መገዲ ድማ እቲ ብነቢ እተነግረ ትንቢት እንተተፈጸመ እዩ። ኣብ ዘዳግም ምዕራፍ 18 ንጹር ገይሩ ነጊርዎ ኣሎ ከምዚ ክብል፣ ብልብኻ ድማ እቲ እግዚኣብሔር ዘይተዛረቦ ነገር ከመይ ጌርና ንፈልጦ እንተበልካ፣ እቲ ነቢ ብስም እግዚኣብሔር ምስ ተዛረቦ፣ እቲ ነገር እንተዘይኮነ፣ እንተዘይመጸ፣ እዚ እግዚኣብሔር ዘይተዛረቦ ነገር ምዃኑ ምልክት ይኹንካ። እዚ እቲ ነቢ ብድፍረት እተዛረቦ እዩ እሞ ኣይትፍርሃዮ። እኳ ደኣ ቀጺሉ እንተ ደኣ ርኢናዮ፣ ነቲ ከምዚ ብድፍረት እተዛረበ ብደርባ እምኒ ጌርካ ካብ ማእከልካ ኣርሕቆ ኢሉ እዩ ትእዛዝ ዝህብ። ስለዚ ነዚ ከምዚ ካብ ኣምላኽ እዩ ኢሎም ዝተዛረቡ እሞ ዘይኮነ፣ ኣብ ነገስቲ 22 ጥቕሲ 28፣ ኣብ ኤርምያስ 28 ካብ ጥቕሲ 6 ስጋዕ 9 ዘሎ እቲ ታሪኽ እንተንቢብናዮ፣ እቲ ኤርምያስ ዝበሎ ሓቂ ክፍጸም ከሎ፣ እቶም ሽዑ ዝነበሩ ቁጽሪ ዘይብሎም ካብ ኣምላኽ እተለኣኽና ነቢያት ኢና ኢሎም ዝንበዩ ዝነበሩ በማኢት ዝቑጸሩ ሰባት ግና እቲ እተነበይዎ ከይተፈጸመ ክተርፍ ከሎ ተራእዩ ኣሎ። ስለዚ እግዚኣብሔር ዝለኣኾ ነቢ እቲ ዝበሎ ትንቢት ክፍጸም ኣለዎ፣ ግድን እዩ። እቲ ሓምሻይ እንምርምረሉ ኸኣ ኣብ ኣምላኽ ዘቕርበና ዶ እዩ እቲ ትንቢት ኢልና ክንሓትት ይግባኣና። ምፍጻሙ ጥራይ እኹል ኣይኮነን። ከምቲ ኣቐዲመ እውን ዝበልክዎ፣ እቲ ትንቢት ስለ እተፈጸመስ ናይ ኣምላኽ እዩ ኢልና ኣርባዕተ ነጥቢ ክንገብር መደምደምታ ክንህብ ኣይንኽእልን ኢና። እንተ ተፈጸመ እውን ካብ መን ከም ዝኾነ፣ ከመይ ከም ዝኾነ ክምርመር ኣለዎ። ምኽንያቱ ሲ እቲ እተፈጸመ ካልኦት እውን ከምኡ ኢሎም ሲ ዝፍጸም ነገር ስለ ዘሎ፣ መንፈስ ኣምላኽ ዘይኮነ መንፈስ ካልእ ዘለዎም እውን ክኸውን ስለ ዝኽእል፣ ብድሕሪኡ እንሓቶ ሕቶ፣ እቲ ዝኾነ ትንቢት ተነጊሩ እሞ ኸኣ ዝፍጸምሲ ናበይ ኣቢሉ እዩ ዝወስደኒ ዘሎ? ናብ ኣምላኽ ኣቢሉ ድዩ ዘቕርበኒ ዘሎ? ወይስ ካብ ኣምላኽ የሸፍተኒ እዩ ዘሎ? ወይ ካብ ኣምላኽ ርሕቐኒ እዩ ዘሎ? እቲ ትንቢት ኣክንዲ ንኣምላኽ ተፍቅር ፈታዊ ርእስኻ ዝገብረካ እንተኾይኑ፣ እቲ ትንቢት ንቓል ኣምላኽ ክንዲ ትደልዮ ኣብ ኢሞሽን ክትጽጋዕ ዝገብረካ እንተ ደኣ ኮይኑ፣ ኣንጻር ጽድቂ ዝወስደካ እንተ ደኣ ኮይኑ፣ ስሱዕ ዝገብረካ እንተ ደኣ ኮይኑ፣ ናብ ካልእ ገጹ ኣቢሉ ዘሸፍተካ ዓይነት እንተ ደኣ ኮይኑ፣ ነቲ ሓቂ እግዚኣብሔር ሓዲግካ ናብ ካልእ ክትከይድ፣ ነቲ ሓቂ ዝኾነ ቃል ኣምላኽ ሓዲግካ ናብ ካልእ ክትከይድ ዘህትፈካ እንተኾይኑ፣ ካብ ኣምላኽ ኣይኮነን። ስለዚ ክትሓቶ ዘለካ፣ እዚ ትንቢት እዚ መጺኡ፣ እቲ ፍጻሜኡ ኸኣ ኮይኑ፣ ሕጂ ግን ናበይ ኣቢሉ እዩ ዝመርሓኒ ዘሎ ኢልካ ክትምርምር፣ ናብ ኣምላኽ ድዩ ዘቕርበኒ ዘሎ ኢልካ ክትምርምር ይግባእ። ስለዚ እቲ ብሓምሻይ ደረጃ ንትንቢትን ንነቢያትን እንምርምረሉ መገዲ፣ እቲ እተነግረ ምስ ተፈጸመ፣ ንእግዚኣብሔር ክንግዝኦ ዝገብረና ምዃኑን ዘይምዃኑን ብምርኣይ እዩ። ኣብ ዘዳግም ምዕራፍ 13 ኸኣ ብዝርዝር ከምዚ ገይሩ ቃል እግዚኣብሔር ይነግረና እዩ። ከምዚ ይብል ኣብ ጥቕሲ 1 ጀሚርና ምዕራፍ 13 ዘዳግም፣ ኣብ ማእከልካ ነቢ ወይ ሓላም ሕልምታት እንተ ተንስኡ እሞ ምልክት ወይስ ተኣምራት እንተ ሃቡኻ፣ እቲ ምልክት ወይ ተኣምራት ከኣ ከምቲ ዝበለካ እንተኾነ፣ ደድሕሪ ዘይትፈልጦም ካልኦት ኣማልኽቲ ንኺድ እሞ ነገልግሎም እንተበለካ፣ ንእግዚኣብሔር ኣምላኽኩም ብኹሉ ልብኹምን ብኹሉ ነፍስኹምን እተፍቅርዎ እንተኾንኩም ምእንቲ ክፈልጥ፣ እግዚኣብሔር ኣምላኽኩም ክፍትነኩም እዩ እሞ፣ ነቲ ነቢ እቲ ወይ ነቲ ሓላም ሕልምታት እቲ ቃሉ ኣይትስማዕ። ደድሕሪ እግዚኣብሔር ኣምላኽኩም ሰዓቡ፣ ንኡ ድማ ፍርሁ፣ ትእዛዛቱ እውን ሓልዉ፣ ቃሉ ድማ ስምዑ፣ ንኡ ኸኣ ኣገልግሉ፣ ምስኡ እውን ልገቡ። ካብታ እግዚኣብሔር ኣምላኽካ ክትከዳ ዝኣዘዘካ መገዲ ከግልሰካ፣ ካብቲ ካብ ምድሪ ግብጺ ዘውጽኣኩም፣ ካብ ቤት ባርነት ድማ ዘድሓነኩም እግዚኣብሔር ኣምላኽኩም ከዕልወኩም ተዛሪቡ እዩ እሞ፣ እቲ ነቢ እቲ ወይ እቲ ሓላሚ ሕልምታት እቲ ይሙት። በዚ ኸምዚ ነቲ ክፉእ ካብ ማእከልካ ኣርሕቆ ኢሉ ትእዛዝ ንሙሴ ንደቂ እስራኤል ክህቦም ከሎ ንርኢ። ስለዚ እንተኾነ እቲ ትንቢት ኢልካ፣ እንተኾነ እቲ ተኣምራት ክኸውን እዩ ዝበለካ፣ እንተኾነ እንተተፈጸመ፣ ግናኸ ካብ መገዲ እግዚኣብሔር ዘዝብለካ ናብ ካልእ ገጹ ዝወስደካ እንተኾይኑ፣ እቲ ነቢ እቲ ሓቀኛ ነቢ ኣይኮነን። እቲ እተዛረቦ ትንቢት እውን ካብ እግዚኣብሔር እተቐበሎ ኣይኮነን። ስለዚ ነቲ ነቢ ከም ኣንጻር ኣምላኽ፣ ከም ብጥንቁልና ዝምራሕ እምበር ብመንፈስ እግዚኣብሔር ዝምራሕ ጌርካ ከይትሪኦ። ኣብዚ ንሪኦ እቲ እተነግረ ትንቢት ምፍጻሙ ጥራይ እኹል መመርመሪ ሓቂ ከም ዘይኮነ እዩ። ሰባት በቲ ብመንፈስ ጥንቆላ ወይ ብሓሳዊ መንፈስ ገይሮም ብዛዕባ ገና ዘይተፈጸመን ዘይኮነን ዘሎ ነገር ክዛረቡ ይኽእሉ እዮም። እቲ ገና ከይተፈጸመን ከይኮነን ከሎ እተዛረብዎ ነገር ከኣ ከምቲ እተዛረብዎ ነገር ኮይኑ ክፍጸምን ክኸውንን ከኣ ይኽእል እዩ። ሰይጣን ንብዘላ ዓለም ከስሕታ ብእምነት ሓሶትን ብነቢያት ሓሶትን እናተጠቕመ ትእምርትን ተኣምራትን ይገብር እዩ። ስለዚ እቲ ገና ከይተፈጸመን ከይኮነን ከሎ እተነግረ ነገር ከምቲ እተነግረ ኮይኑ ምፍጻሙ፣ ትእምርትን ተኣምራትን ምፍጻም ጥራይ እኹል መስፈርን መመርመርን ሓቂ ፈጺሙ ከቶ ክኸውን ኣይክእልን። እዞም ጥቕስታት እዚኣቶም ኣብ 2ይ ቆሮንቶስ ምዕራፍ 11 ጥቕሲ 13ን 15ን ርእሶም ሃዋርያት ዘምስሉ ከም ዘለዉ ይዛረብ። ኣብ ምዕራፍ 11 2ይ ቆሮንቶስ ንሳቶም ክገልጾም ከሎ፣ መልኣኽ እኳ፣ ሰይጣን እኳ ንርእሱ መልኣኽ ብርሃን ከምስል ይኽእል እዩ። ነቶም ኣገልገልቲ ሓሶት፣ ኣገልገልቲ ጸልማት ከኣ መልኣኽ ብርሃን እንተምሰሎምሲ ኣየገርምን እዩ ኢሉ ተዛሪቡ ኣሎ። ኣብ ራእይ ምዕራፍ 12 ጥቕሲ 9 ክንረክብ ንኽእል ኢና። ኣብ 2ይ ተሰሎንቄ ምዕራፍ 1 ካብ ጥቕሲ 9 ስጋዕ 10፣ ኣብ ራእይ ምዕራፍ 13 ካብ ጥቕሲ 2 ክሳዕ 4፣ ከምኡውን ኣብ ምዕራፍ 17 ጥቕሲ 8፣ እቲ ሓሳዊ መሲህ ዘገርም ተኣምራት ከም ዝገብር፣ ዘደንቕ ነገር ከም ዝገብር፣ ሰይጣን ንብዙሓት ምእንቲ ከስድዖም፣ ክሓባብሎም ኢሉስ፣ ሓዊ እውን ከይተረፈ ካብ ሰማይ ከም ዘውርድ ኣብኡ ተጻሒፉ ኣሎ። ሰይጣን ካብ ሓዊ ካብ ሰማይ ስለ ዘውረደ፣ ትእምርትን ተኣምራትን ስለ ዝገበረ ግና፣ ያህዌ እግዚኣብሔር ኣምላኽ ክኸውን ብፍጹም ኣይክእልን እዩ። ስለዚ እቶም ዝኾኑ ይኹኑ ትንቢት ወይ መልእኽቲ ከምጽኡልና፣ ክመጸልና ከሎ፣ ክንሓቶም ዝግብኣና ሕቶታት ድማ፣ ኣብ ኣምላኽ ኣቢሉ ዶ እዚ ትንቢት የቕርበኒ ኣሎ እዩ? ንኣምላኽ ክፈርህ ይገብረኒ ዶ ኣሎ እዩ? ኣብ ኣምላኽ ኣቢለ ክጽጋዕ ይገብረኒ ዶ ኣሎ? ንኣምላኽ ዝያዳ ክግዝኦ ድዩ ዝገብረኒ ዘሎ? ንፍቓድ ኣምላኽ ዝያዳ ክውፈ ድዩ ዝገብረኒ ዘሎ? ዝብሉ ሕቶታት ክንሓትት ይግብኣና እዩ። ናብ ኣምላኽ ገጹ ዘየቕርበና ትንቢታት እንተተፈጸመ እኳ ሓቂ ኣይኮነን። ስለዚ ምፍጻሙ ጥራይ ዘይኮነ ናበይ ኣቢሉ ይወስደኒ ኣሎ ኢልና ክንምርምር ይግብኣና እዩ። ሓሳዊ መንፈስ የስክረካ እዩ። ብዙሓት እዮም ዝሰኽሩ፣ ብትንቢት ዝሰኽሩ። እቲ ዝገብርዎ ኮመን ሰንስ፣ ኖርማል ሰብ ርኢ ኣቢሉሲ፣ እዚ ደኣ ከመይ ኢሉ ኸውን ኢሉ ዝሓቶ ሕቶ፣ ንዕኡ ከማን ምስትውዓል ክሳዕ ዝስእኑ እዮም ዝኾኑ። ንጸሊምን ንጻዕዳን፣ እዚ ጸሊም እዩ፣ እዚ ጻዕዳ እዩ ዝብል ነገር ኣብ ኣእምሮኦም ዘሎ፣ እቲ ኮመን ሰንስ ዝበሃል ነገር ክሳዕ ዝጠፍእ፣ እቲ ናይ መናፍስቲ ስራሕ ኣእምሮኦም ኩሉ እዩ ዝቆጻጸር። ዝበልዎም ክገብሩ እዮም ዝጅምሩ። በቶም ሓሰውቲ ነቢያት ዝብልዎ፣ በቲ መንፈስ እናተደረኹ ከምዚ ይኸውን ኣሎ ኢሉ ነይሩ እንዲ ኮይኑ እንዲ እሞ፣ ስለዚ ንሱ ዝበሎ ኩሉ ሓቂ እዩ፣ ካብ ኣምላኽ እዩ። እቲ ዝብልዎም ሽዑ ከመይ ምዃኑ ናይ ምምርማር ዓቕሞም እውን ፈጺሙ እዩ ዝጠፍእ። ኣይምርምሩን። በዒንትና ዝረኣናዮ፣ በእዛንና ዝሰማዕናዮ ኣብ ዘመን እዚ ዝኸውን ዘሎ እዩ ኣሉ ክንብሎ ዘይንኽእል። ኮመን ሰንስ፣ 1 plus 1 is equal to 2። እዚኣ ሲ ሎጂካሊ ኮመን ሰንስ እትሪኦ ንኸምዚ ዓይነት እቲ ዘታለሎም 1 plus 1 is 4 እንተ ኢልዎም ሲ የስ እብልዎ። ከምኡ ናብኡ ገጾም ክሳዕ ዝኸዱ፣ ኣእምሮኦም ክሳዕ ዝቆጻጸር ዝኾኑ፣ ዘለኩም ኩሉ ሸይጥኩም ሃቡን እንተ ኢልዎም፣ ዘለዎም ኩሉ ሸይጦም ክሳዕ ዝህቡ ዝኾኑ። ስለዚ ኣዝዩ፣ ኣዝዩ ምጥንቃቕ ዘድልዮ ዘመን ምዃኑ፣ ብፍላይ ኣመንቲ ናይ ቃሉ ዝኾንና፣ ሰዓብቲ ክርስቶስ ዝኾንና፣ እቲ ናይ መንፈስ ቅዱስ ስራሕ ከኣ ዝርድኣና ሰባት ንቑሓት ክንከውን እዩ ዝግብኣና። መንፈስ ቅዱስ ሕጂ እውን ይሰርሕ። ትንቢት እውን ኣሎ፣ መልእኽቲ እውን ኣሎ፣ ኣይንኽሕዶን ኢና። ራእይታት ኣሎ። እግዚኣብሔር ክገብር ከሎ ንሪኦ ኣለና፣ ይኸውን እዩ። ተኣምራት እውን ይኸውን እዩ፣ ንርኢ ኣለና። እግዚኣብሔር ህያው እዩ፣ ገባር ተኣምራት እዩ፣ ተኣምራት ይገብር እዩ። ግን ኣእምሮና ክሳዕ ንስሕት፣ ዘይኮነ ነገር ምስ ናይ ኣምላኽ ነገር ዘይሰማማዕ ክሳዕ ንገብር፣ ደድሕሪ ካልእ ክሳዕ ንህውትት ዝገብረና ነገር ግን ካብ ኣምላኽ ፈጺሙ፣ ፈጺሙ ኣይኮነን። ንርእስና ኣብ ሲኦል ከይንረኽባ ቀልጢፍና ሕጂ ገና ግዜ ከሎ ክንምለስ፣ ናብ እግዚኣብሔር ክንምለስ፣ ናብቲ ህይወቱ ዝሃበ ምእንታና ከድሕነና ኢሉ ዝሞተ ጎይታናን መድሓኒናን የሱስ ክርስቶስ፣ ካብ ምዉታት ዝተንስአ ወዲ ኣምላኽ የሱስ ክርስቶስ ናብኡ ገጽና ንመለስ። ክመጽእ እዩ ብኽብሪ። ክፈርድ ክመጽእ እዩ። ናብኡ ገጽና ንመለስ፣ ናብ ሓቂ ንመለስ። ኣይንዓሹ፣ ኣይንታለል፣ ንንቃሕ። ንንቃሕ። ቃል እግዚኣብሔር ንፍለጥ። ሓቂ እግዚኣብሔር ንፍለጥ። መንፈስ እግዚኣብሔር ነለሊ። ካብ ኣምላኽ ዝኾነ ንፍለጦ። ፍርሃት እግዚኣብሔር ክሓድረና ዝገብር፣ መገዲ እግዚኣብሔር ክንከይድ ዝገብር፣ ንእግዚኣብሔር ከነኽብሮ ዝገብር፣ ንእግዚኣብሔር ክንፈልጦ ዝገብር መልእኽቲ እንተኾይኑ ጥራይ ኢና ክንቅበሎ ዘለና። ኣዒንትና ካብ ኣምላኽ ኣልዒልና ናብ ሰባት ክንገብር፣ ኣዒንትና ካብ ኣምላኽ ኣልዒልና ኣብ ንዋይ ናይዛ ምድሪ ክንገብር፣ ኣብ ንብረት እዛ ዓለም እዚኣ ክንገብር፣ ኣዒንትና ካብ ኣምላኽ ኣልዒልና ኣብ ካልእ ክንገብር ዝገብረና እንተኾይኑ ናይ ኣምላኽ ኣይኮነን። ብፍጹም ኩኑን እዩ። ናይ እግዚኣብሔር ኣይኮነን፣ ፍንፉን እዩ። ስለዚ እናመርመርና እናረኣና ክንከይድ፣ ብቓል ኣምላኽ፣ ብፍልጠት ቃል ኣምላኽ፣ ብምፍላጥ ኣምላኽ፣ ብምፍላጥ ሓቂ እናፈለጥና እናተቐደስና፣ ንእግዚኣብሔር እናደለና፣ ብመንፈስ እናዓበና፣ ንየሱስ ክርስቶስ ክመጽእ እናናፈቕና ኢና ኣብዛ ምድሪ እዚኣ ክንነብር ዝግባእ። ቃል ኣምላኽ ክንምርምሮ ከለና ኸኣ ንሱ እዩ ዘፍልጠና። ክልተ መመርመሪ ተሪፈናኒ ኣለዋ። እታ ሻድሸይቲ መመርመሪት ከኣ ብራእይ ተገሊጹ ዶ ተረጋጊጹ እዩ? ብራእይ ተገሊጹ ዶ ተረጋጊጹ እዩ? እቲ ሻድሻይ ደረጃ ኣብ ቅዱሳት ጽሑፋት ተዋሂቡና ዘሎ ንኣገልግሎት ነቢያት እንምርምረሉ መመርመሪ፣ እቶም ብራእይ ዝግለጹ ቃል ጥበብ፣ ቃል ፍልጠት፣ ምልላይ መናፍስቲ እዮም። ንመንፈስ ብመንፈስ ምምርማር። እዚኦም ካብ ቀዳማይ ቆሮንቶስ ምዕራፍ 12፣ ከምኡ እውን ምዕራፍ 14፣ ካብ ጥቕሲ 29 ስጋዕ 30 ዘለዉ። እዚ ብራእይ ዝግለጽ ውህበት እዚ ኣብ ብሉይ ኪዳን መለለዪ እቲ ትንቢት ሓሶት ኮይኑ ከገልግል ከሎ ተራእዩ ኣሎ። 400 ዝኣኽሉ ነቢያት ሓሶት ካብ ኣምላኽ ዘይኮነ ትንቢት ሓሶት ክንበዩ ከለዉ፣ ኣብ ቀዳማይ ነገስት ምዕራፍ 22 ካብ 6 ጀሚሩ፣ ነቢ ሚክያስ ዝበሃል ሓደ ነቢ ግና ራእይ ዝኾነ ነቢ ኣምላኽ ኮይኑን ኣብቲ ዓለመ መናፍስቲ ብራእይ ኣትዩ፣ እቲ ሓሳዊ መንፈስ ነቶም ነቢያት ምእንቲ ከስሕቶም ካብ ኣምላኽ ፍቓድ ከም እተቐበለ ብራእይ ተገሊጹሉ ረኣየ። ሚክያስ 400 ነቢያት ንኣክኣብ፣ ንንጉስ ኣክኣብ፣ "እግዚኣብሔር ምሳኻ እዩ፣ እግዚኣብሔር ጎይታ ሰራዊት ይብለካ ኣሎ።" ብመንፈስ ኮይኖም እዮም ዝዛረቡ ነይሮም ማለት። "ክትከይድ ኢኻ፣ ንጸላእትኻ ስዒርካ ክትመጽእ ኢኻ፣ ከተጽንቶም ኢኻ። ሓጺን ቀርኒ ሰሪሖም ከምቲ ሓጺን ቀርኒ ዘፍርስ ንጸላእትኻ ኸድካ ክትድዕምኾም ኢኻ። እግዚኣብሔር ጎይታ ሰራዊት ይብለካ ኣሎ" እናበሉ 400 ነቢያት ይንበይሉ ነበሩ። ልቡ ተሰራሲሩ ኸኣሱ "ተዓዊተ ክመጽእ እየ፣ እግዚኣብሔር ተዛሪቡ" እናበለ ሕጎስ ነይሩ። ሓደ ነቢ ኣብ ማእከልቶም 400 ነቢያት ሚክያስ ዝተባህለ ምስ መጸ ግን፣ 400 ነቢያት ዝንበይዎ ዝነበሩ ካብ ኣምላኽ ከም ዘይኮነ ርእዩ። ብራእይ ተገሊጽሉ፣ ብምልላይ መናፍስቲ፣ ብቓል ፍልጠት፣ ብቓል ጥበብ መንፈስ ቅዱስ ገሊጽሉ። ብራእይ ኣብ ሰማይ ምስ ከደስ እግዚኣብሔር ኣብ ዝፋኑ ተቐሚጡ፣ ኩሉ ሰይጣን ከኣ መጺኡሲ፣ እግዚኣብሔር ከኣ ኣከኣብ ኣብ ውግእ ከይዱ ክወድቕሲ መን ይሓባብሎ ኢሉ እግዚኣብሔር ክዛረብ ከሎ፣ እቲ መንፈስ ከኣ ወጺኡ፣ ኣነ ሓባብሎ ክብል ከሎ ርእይዎ ሚክያስ። ከመይ ጌርካ ትሓባብሎ እንተበሎስ፣ ኣብቶም 400 ኣብ መልሓሶም፣ ኣብ ኣፎም ሓሳዊ ነቢ ክኸውን እየ ኢሉ። እወ ክትገብር ትኽእል ኢኻ፣ ኪድ ምስ በሎ እግዚኣብሔር ምስ ረኣየ ኸኣ፣ 400 ነቢያት ንኣከኣብ ዝንበዩ ዝነበሩ ካብ ኣጋንንቲ፣ ካብ ሰይጣን ተቐቢሎም ከም ዝኾነ ኣረጋግ። ሚክያስ ከኣ ነጊርዎ፣ ኣከኣብ፣ እዚ ዝበሃለካ ዘሎ ትንቢት፣ ውግእ ኬድካ ክትዕወት ኢኻ ዝበሃለካ ዘሎ ሓሶት እዩ። ኬድካ ክትመውት ኢኻ። ምስ ሞትካ ኸማንሲ ንደምካ ኣኽላባት ክልሕስዎ እዮም ኢልዎ። እዞም 400 ነቢያት ዝንበዩልካ ዘለዉ ኸኣ ካብ ኣምላኽ ኣይኮነን፣ ካብ ሰይጣን እዮም ተቐቢሎም ዝንበዩልካ ዘለዉ። ብምግላጽ መንፈስ፣ እቲ ዝንበ ዘሎ ነቢ ካብ ምንታይ ይንበ ከም ዘሎ ብመንፈስ ቅዱስ ተመሊእና ከነገልግል ከለና፣ ሰባት ክንበዩ ከለዉ መንፈስ ቅዱስ ይገልጸልና እዩ። ካብ መን ተቐቢሎም እዮም ዝንበዩ ዘለዉ የርእየና፣ ይገልጸልና። ምግላጽ መንፈስ ኣሎ። እቲ ምልላይ መናፍስቲ፣ ቃል ጥበብ፣ ቃል ፍልጠት ተባሂሉ ዝወሃብ ብመንፈስ ቅዱስ ንኣመንቲ ዝወሃብ ህያብ መንፈስ ቅዱስ፣ ምግላጽ መንፈስ ንኸምዚ ዓይነት ከተለልዮ ዘይትኽእል ዓይነት ኮይኑ፣ ስም እግዚኣብሔር እናጸውዐ ዝመጽእ እቲ መንፈስ ይመጽእ እሞ ይገልጸልካ። ዝንበይዎ ዘሎ፣ እቲ ዝንበ ዘሎ፣ ዝንበዮ ዘሎ ካብ ኣምላኽ ከም ዘይኮነ ትርኢ። ኤርምያስ ከምኡ ርእዩ፣ ሚክያስ ከምኡ ርእዩ። ኣብ ኤርምያስ 28 ካብ ምዕራፍ 28 ካብ ጥቕሲ 1 ክሳዕ ጥቕሲ 17 ነንብቦ። ከመይ ኤርምያስ እቲ ዝንበ ዝነበረ ጽድቅያስ ዝበሃል ነቢ፣ ነቢ ሓሶት ኮይኑ ካብ ርእሱ ሃንዲሱ ካብ ሰይጣን ተቐቢሉ ይንበ ከም ዝነበረ ኤርምያስ ነጊርዎ። ኤርምያስ ምስ ነገሮ፣ ኣምላኽ ኣይተዛረበካን፣ እዚ ኩሉ ዝበልካዮስ ሃንዲስካ ኢኻ፣ ናይ ኣምላኽ ኣይኮነን ኢሉ ክቃወሞ ከሎ ንርኢ። እግዚኣብሔር ብመንፈሱ ምግላጽ ሂብዎ ከለልዮ ከሎ ንርኢ። ስለዚ እግዚኣብሔር ብቓሉ እውን ኢሉና ኣሎ ኣብ ምዕራፍ 12 ቀዳማይ ቆሮንቶስ፣ እቶም ነቢያት ክንበዩ ከለዉ ሓደ ወይ ከዓ ክልተ ኮይኖም ይነበዩ፣ እቶም ካልኦት ግና ይመርምሩ ኢሉና ኣሎ። ስለዚ እቲ ይመርምሩ ክብለና ከሎ ብስጋ ክምርምርዎ ኣይኮነን። እቶም ካልኦት ነቢያት ስቕ ኢሎም ይሰምዑ፣ እቶም ገሊኦም ነቢያት ክንበዩ ከለዉ፣ ነቶም ካልኦት ግን እናመርመሩ ከለዉ መንፈስ እግዚኣብሔር ምልላይ መናፍስቲ ሂቦሞ፣ እዚ ዝንበ ዘሎ ካብ ኣምላኽ ኣይኮነን፣ ኣምላኽ ተዛሪቡኒ እዩ ኢሎም ክዛረቡ ዝኽእሉ ነቢያት እዮም። ኣምላኽ ዝገልጸሎም እዩ። ስለዚ እቶም ነቢያት እናተነበዩ ከለዉስ ንሓደ ግና ራእይ እንተተገልጸሉ እቶም ነቢያት ስቕ ይበሉ፣ እቲ ራእይ እተገልጸሉ ሰብ ይዛረብ ኢሉ ኣሎ። ስለዚ እቲ ራእይ እተገልጸሉ ሰብ ብምልላይ መናፍስቲ እቶም ቅድም ክዛረቡ ዝጸንሑ ነቢያት ካብ ኣምላኽ ድዮም ዝዛረቡ ዘለዉ ወይስ ካብ ሰይጣን? ንዕኡ ይግለጸሉ እሞ ከምቲ ንሚክያስ ዝተገልጸሉ፣ ከምቲ ንነቢ ኤርምያስ ዝተገልጸሉ፣ እዞም ክንበዩ ዝጸንሑ ነቢያት እዚ ዝንበይዎ ትንቢት ካብ ርእሶም ወይ ከዓ ካብ ካልእ መንፈስ እምበር ካብ ኣምላኽ ኣይኮነን ኢሎም ይቐልዕዎ ማለት እዩ። ስለዚ ብራእይ ተገሊጹ ተረጋጊጹ ዶ ኢልና ክንሓትት እውን ይግባእ እዩ። መንፈስ መረጋገጺ ኮንፈርሜሽን ክህበና ይኽእል እዩ። እቲ ሻብዓይ እንምርምረሉ መመርመሪ ኸኣ ብሓፈሻ ኩላትና ብክርስቶስ ዝኣመንና ናይ እግዚኣብሔር መንፈስ ኣብ ውሽጥና ኣሎና። ስለዚ መንፈስ ቅዱስ ምስ መንፈስና ኮይኑ ይምስክረልና እዩ። ካብ ኣምላኽ ምዃኑን ካብ ኣምላኽ ዘይምዃኑን መንፈስ ቅዱስ ዘለና እንተኾይንና፣ እቲ ኣብ ውሽጥና ዝሓደረ መንፈስ ከምቲ ንምድሓንና ዝምስክረልና፣ ከም ዝደሓንና ዝምስክረልና፣ ከምኡ ኸኣ እቲ ዝንገረና ዘበለ ካብ ኣምላኽ ድዩ ወይስ ካብ ሰይጣን ኣብ መንፈስና ይምስክረልና እዩ። እቲ ብሻብዓይ ደረጃ እንግንዘቦ ወይ እንሪኦ መመርመሪ ነቢያት ሓሶት ድማ እቶም መልእኽትታቶም እቲ መንፈስ ቅዱስ ምስ መንፈስና ኮይኑ ዝመስከረልና ውሽጣዊ ምስክርነት እዩ። ኣመንቲ ካብ ኣምላኽ እተወለድና ውሉድ ኣምላኽ ምዃንና መንፈስ ቅዱስ ባዕሉ ምስ መንፈስና ኮይኑ ይምስክረልና እዩ። እዚ ድማ ሃዋርያ ጳውሎስ ኣብቲ ንቅዱሳን ሮሜ ዝጸሓፈሎም መልእኽቱ፣ ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክረልና ኢሉ ኣብ ሮሜ 8ይ ምዕራፍ ጥቕሲ 16 ነጊሩና ኣሎ። እቲ መንፈስ ኣምላኽ ከምቲ ውሉድ ኣምላኽ ምዃንና ምስ መንፈስና ኮይኑ ዝምስክረልና፣ ንኻልኦት ነገራት እውን ልክዕ ከምኡ ነቶም ካብ ኣምላኽ ዝኾኑን ካብ ኣምላኽ ዘይኮኑን ፈሊና ንኽንፈልጦም ምስቲ መንፈስና ኮይኑ ይምስክረልናን ይነግረናን እዩ። ኣብ መልእኽቲ ዮሃንስ ከይድና ኣብ ምዕራፍ 2 ቀዳማይ መልእኽቲ ዮሃንስ ጥቕሲ 20ን ከምኡውን ጥቕሲ 27፣ ኣብ መልእኽቲ ዮሃንስ ምዕራፍ 4 ቀዳማይ መልእኽቱ ጥቕሲ 13 እንተርኢና፣ ቅብኣት ካብቲ ቅዱስ ኣለኩም እሞ ሓደ እኳ ክምህረኩም ኣየድልየኩምን እዩ ኢሉ። እቲ ቅብኣት ኣባና ዘሎ ነቲ ካልእ ዝዝረብ ብደገ ዝመጸናስ እቲ ኣብ ውሽጥና ዘሎ መንፈስ ይነግረና እዩ። ከምዚ ኡሪምን ቱሚምን ፍቓድ ኣምላኽ ክፈልጡ እግዚኣብሔር ዝሃቦም፣ እቲ ሓደ ክበርህ ከሎ፣ እቲ ሓደ ኸኣ ከም ጽልምት ከሎ ይረኣዮም እሞ፣ እግዚኣብሔር ኪዱ ይብለና ኣሎ፣ እግዚኣብሔር ኣይትኺዱ ይብለና ኣሎ ኢሎም ዘለልዩ ኢሎም ዝነበሩ፣ ምልላይ ዝህቦም ዝነበረ፣ ልክዕ ከምኡ ኣብ ውሽጥኻ ኮይኑ፣ እዚ ዝዝረብ ዘሎ ቃል ናይ ኣምላኽ ኣይኮነን። ኣብ ውሽጥኻ ይነግረካ። እዚ ዝመጽእ ዘሎ ቃል ዝበሃል ዘሎ ኢሉ እቲ መንፈስ ቅዱስ ኣብ ውሽጥኻ ዝሓደረ ካብ ኣምላኽ ከም ዘይኮነ ሪጀክት ይገብሮ። ካብ ኣምላኽ ተኾይኑ ዝዝረብ ዘሎ ኸኣ ካብ ኣምላኽ እዩ ኢሉ የፍልጠካ። ስለዚ በዚ ኸምዚ መገዲ እቲ ዝንገር ዝኾነ ይኹን ብትንቢት ዓይነት፣ ብመልእኽቲ ዓይነት ዝመጽእ መንፈስ ኢሉኒ፣ እግዚኣብሔር ኢሉኒ እናበለ ዝንገር ዘበለ በዚ ሸውዓተ መገዲ ዝረኣናዮ መርሚርና ክንቅበሎ ወይ ከዓ ክንነጽጎ ንኽእል ኢና። ኣብዚ ሕጂ በጺሕናዮ ዘለና ናይ ግብረ ሃዋርያት ትምህርትና፣ እታ ጠንቋሊት ሰበይቲ ብኣጋንንቲ ተኣሲራ ከም ዘላ ድማ ሃዋርያ ጳውሎስ ብምግላጽ መንፈስ ዝኾነ ውህበት ምልላይ መናፍስቲ ይፈሊጥዋ። ምኽንያቱ በቲ ትዛረቦ ዝነበረት ነገር፣ እዚኦም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይነግርኹም ኣለዉ ትብል ስለ ዝነበረት፣ ቃል ኣምላኽ እያ ትዛረብ ዝነበረት። ብምልላይ መናፍስቲ ግን ተገሊጹሉ፣ ኣብ ውሽጢ ማእሰርቲ ኣጋንንቲ ከም ዝነበረት ፈለጠ። ድሕሪ እዚ ድማ ነታ ብመንፈስ ጥንቆላ ተታሒዛ ኣብ ትሕቲ ግዝኣት ሰይጣን ዝነበረት መንእሰይ ሰበይቲ ግልጽ ኢሉ ነቲ መንፈስ ካብኣ ክወጽእ ብስም የሱስ እእዝዘካ ኣለኹ ኢሉ ገንሖ። በታ ግዜ እቲኣ እውን እቲ መንፈስ ካብታ ጠንቋሊት ሰበይቲ ወጸ። ሓራ ኾነት። ከምቲ ሊድያ ብወንጌል ሓራ ዝኾነት፣ ሕጂ ኸኣ እዛ ሰበይቲ እዚኣ ካብ ባርነት ኣጋንንቲ ብስም የሱስ ሓራ ኮነት። ወንጌል ሓራ ይገብር እዩ። ዝተፈላለየ ዓይነት ባርነት፣ ካብ ባርነት ሓጢኣት፣ ካብ ባርነት ኣጋንንቲ፣ ካብ ባርነት ጸልማት ናብ ብርሃን ዘውፅእ ወንጌል ጎይታናን መድሓኒናን የሱስ ክርስቶስ እዩ። ሃዋርያ ጳውሎስ ምስ ጢሞቴዎስ ምስ ሉቃስ ኮይኖም ኣርባዕቲኦም ነቲ ወንጌል ጎይታናን መድሓኒናን የሱስ ክርስቶስ ክነግርዎ ከለዉ ካብ ቦታ ናብ ቦታ እናኸዱ ንብዙሓት ሰባት ካብ ድቕድቕ ጸልማት እናውፀአ እቲ ወንጌል ናብ ዘገርም ብርሃን ጎይታናን መድሓኒናን የሱስ ክርስቶስ የእትዎም ነበረ። ሕጂ ድማ የሱስ ክርስቶስ ትማልን ሎምን ንዘለኣለም ንሱ ስለ ዝኾነ፣ ሕጂ እውን ወንጌል ብኣጋንንቲ ንተኣስሩ፣ ብሓጢኣት ንተኣስሩ፣ ኣብ ጸልማት ንዘለዉ፣ ተስፋ ንዝቖረጹ፣ ሕልኖም ንዝዓረቦም ከናግፍ ዝኽእል ሓይሊ ዘለዎ እዩ። ቃል ኣምላኽ ንዝጠፍኡ ዕሽነት እዩ። ንዓና ንንኣምን ግና ሓይሊ ኣምላኽ ንምድሓን እዩ። የድሕን እዩ። ወንጌል የድሕን እዩ። ወንጌል የናግፍ እዩ። ወንጌል ይፈትሕ እዩ። ወንጌል ናብ ብርሃን የምጽእ እዩ። ወንጌል ጎይታናን መድሓኒናን የሱስ ክርስቶስ ኣይተለወጠን፣ ሕጂ እውን ይሰርሕ እዩ። ንዝኣምንዎ ይሰርሕ እዩ። የሱስ ክርስቶስ ጎይታ ንዝብልዎ ይሰርሕ እዩ። የሱስ ክርስቶስ መድሓኒየይ ኢኻ እቶ ኣብ ልበይ ንዝብልዎ ወንጌል ይሰርሕ እዩ፣ ይፈትሕ እዩ። ንወንጌል ንተኣዘዞ። ብርሃን ኣምላኽ ከኣ ኣባና ክገዝእ እዩ። ክብሪ ንእግዚኣብሔር ይኹን። ንሎሚ ሰዓትና ኣኺሉ ስለ ዘሎ ኣብዚኣ ክንውድእ ኢና። ጸሊና ክንፈላለ ኢና። ኣብቲ ዝመጽእ ከኣ ካብዛ ሕጂ ደው ዝበልናላ ነቶም ኣጋንንቲ ከውጽዎም ከለዉ በዓል ጳውሎስ ከመይ ገይሮም ከም ዘውጽዎም ርኢና። ሕጂ ኸ ኣሎ ድዩ ከምኡ ብዝብል መገዲ ነቲ ቃል ኣምላኽ ክንምርምሮ ኢና። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ቃልካ ስለ ዘፍሰስካልና፣ ብቓልካ ስለ ዝተዛረብካና ክብሪ ንበካ። ኦ ጎይታ፣ ዝተዛረብካና ቃል ኣብ ልብና ኩሉ ግዜ ክኸውን፣ ኣብ ልብና ክንስውሮ ክትረድኣና ብስም የሱስ ንጽሊ። ኦ ጎይታ፣ ሕጂ ወዲእና ካብዚ ቦታ እዚ ክንከይድ ከለና ኣብ ኩሉ ቦታ እግዚኣብሔር ምሳና ኩን፣ ካብ ክፉእ ሰውረና፣ ብሰላም ንቤትና ምለሰና። ኦ ጎይታ፣ ኣብ ቤቶም ኮይኖም ንዝሰምዑ ድማ ኣብቲ ዘለውዎ ጸጋኻ ይብዝሓሎም፣ በረኸትካ ይብዝሓሎም። ቃልካ ኣብ ህይወቶም ሓይሊ ዘለዎ ኮይኑ ይስራሕ። ኦ ጎይታ፣ ኩሉ ክብሪ ንኣኻ። ስለ ዝሰማዕካና ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም። ሰላም ለይቲ ይግበረልኩም፣ ሰላም ቅነ ይግበረልኩም። ደሓን ኩኑ። ሰላም ይራኸብ።